ሰላም ሰላም ተኸታተልቲ ዊናይ ትግርኛ፣ ንሎሚ ድማ ዶክተር ስትሬንጅ ዘርእስታ ብልጽቲ ናይ ኮርያ ፊልም እየ ሒዘልኩም መጽየ ዘለኹ። ወላ እኮ እዛ ፊልም ኣብ ሃገረ ደቡብ ኮርያ ተተሰርሐት፣ ብተቐባልነታ ግን ኣብ ሃገረ ሰሜን ኮርያ እውን ከይተረፈት ኣዝያ ካብተን ዝተፈትዋ ፊልምታት እያ። እምበኣርከስ ክቡራት ተኸታተልቲ፣ ንስኹም እውን ነዛ ፊልም ከመይ ረኺብኩማ ኣብ መወዳእታ ክትነግሩኒ ኢኹም። ቅድሚ ናብ ፊልምና ምሕላፍና ግን፣ ከምዘን እትርእይወን ዘለኹም ብዓይነተን ኣዝየን ብሉጻት፣ ብቕኒተን ድማ ብምኩራት ክራሪስት ዝተመስከረለን ክራራት ምስ ትደልዩ፣ ዳዊት ክራር ይኹን ምርጫኹም እንዳበልኩ፣ ንዳዊት ክራር ኮንታክት ክትገብርወን እትደልዩ ድማ፣ በዘን ኣብዚ ገይረልኩም ዘለኹ ናይ ኢንስታግራምን ናይ ዋትሳፕ ኣካውንትን ክትረኽብዎ ትኽእሉ ኢኹም። ከምኡ እውን ካብ ዊናይ ትግርኛ ዩቲዩብ ቻነል ኢና መጺና ምስ ትብልዎ፣ ናይ 20% ዲስካውንት ክገብረልኩም ምዃኑ እንዳነገርኩ፣ ናብ ፊልምና ከሕልፈኩም። ፓርኮን ዝተባህለ ሓደ ዝተዓሸገ ማይ ሰሓ ዘከፋፍል ወዲ እንዳረኣና እዩ ፊልምና ዝጅምር። ፓርኮን ብሓደ ህጻናት ዝጻወትሉ ንእሽተይ ሜዳ እንዳሓለፈ ኣብ ቅድሚኡ ሳንቲም ወዲቑ ይርኢ። ኣብ ተመሳሳሊ ግዜ እውን ኣብቲ መጻወቲ ቦታ ዝነበረት ሓንቲ ቆልዓ ንሳ እውን ነታ ሳንቲም ትሪኣ እሞ ክተልዕላ ትቐርብ። ፓርኮን ግን ቀዲሙ ርእይዋ ስለ ዝነበረ ነታ ሳንቲም ብእግሩ ይረግጻ። ኣብቲ ዓዲ ዘሎ ሳንቲም ብሓደ ሸነኹ ኣንበሳ ክኸውን ከሎ በቲ ካልኣይ ሸነኹ ድማ ናይ ዘውዲ ምልክት እዩ ዘለዎ። እታ ቆልዓ ድማ ኣብዛ ሳንቲም እቲ ናይ ኣንበሳ ምልክት ንላዕሊ ተጸኒሑ ኣነ ክወስዳ እየ፣ እቲ ናይ ዘውዲ ተኾይኑ ድማ ንስኻ ትወስዳ ብምባል ሓደ ስምምዕ ተቕርበሉ እሞ ሽዑ ፓርኮን ብሓሳብ ናይታ ቆልዓ ተሰማሚዑ እግሩ ካብታ ሳንቲም የልዕሎ እሞ ናይ ዕድል ኮይኑ ድማ ኣንበሳ ንላዕሊ ይጸንሕ። ወላ እኮ ደስ ኣይበሎ፣ እታ ቆልዓ ብዕድላ ስለ ዝሰዓረቶ ግን ፓርኮን ንዓኣ ክህባ ኢሉ ድንን ኣብ ዝበለሉ ግዜ እታ ቆልዓ ቀዲማ ካብ መሬት ተልዕላ። ሽዑ ፓርኮን ባዕለይ እኮ ክህበካ ሓሲበ እየ፣ ንምንታይ ትምንጥልኒ እናበለ ኣእዳዋ ይሕዛ እሞ ሃንደበት ኣብ የማነይቲ ኢዳ ዘላ ኣጻብዕታ ተሰይራ ከም ዘላ የስተውዕል። እንተኾነ ግን እታ ቆልዓ ኣጻብዕታ ተሰይረን ከም ዘለዋ ኣይፈለጠትን ነይራ። ፓርኮን እውን ተቓላጢፉ ካብ ሓንቲ ተን መጻወትታ ቆልዑ ናይ ሎላይስ ዕንጨይቲ ኣምጺኡ ነቲ ኣብኡ ዝነበረ ሎላይስ በረድ ብኣፉ የጽርዮ እሞ ድሕሪኡ ኣብ ኢዳ ገይሩ ካብ ጸጉራ እውን ፌኮ ኣውጺኡ በቲ ዕንጨይትን ፌኮን ገይሩ ነታ ክትስበር ደልያ ዝነበረት ኣጻብዕታ ይኣስረላ። ኣብ መወዳእትኡ ድማ ናይቲ ዝገበረላ ሕክምና እታ ሳንቲም ንዕኡ ንኽትህቦ ይሓታ። ሕጂ እውን እንተኾነ እዛ ቆልዓ ካብ መጀመርትኡ ሕክምና ንኽገብረላ ባዕላ ስለ ዘይሓተተቶ ኣይህበካን እየ ኢላ ድርቕ ትብል። እንዳተኸራኸሩ ከለዉ ግን ኣብ መንጎ ኣቦኣ ነዛ ቆልዓ ይመጽእ እሞ ምስኡ ሒዝዋ ናብቲ ሆስፒታል ይኸይድ። ሽዑ እዛ ዮንግመን ዝተባህለት ህጻን ኣብቲ ሕክምና ሓደ ዶክተር ነቲ ብኢዳ ተኣሲሩላ ዝነበረ ዕንጨይቲ ይሪኦ እሞ እዚ ከምዚ ዝገበረልኪ ሰብ ክተመስግንዮ ኣለኪ። ምኽንያቱ ቅድሚ ቁሩብ ደቓይቕ ኣጻብዕትኺ በዚ ዕንጨይቲ ተዘይእሰር ነይሩ ክሳዕ ሙሉእ ኢድኪ ናይ ምስኣን ጸገም መጋጠመኪ ነይሩ ብምባል ፓርኮን ካብ ሓደጋ ከም ዘድሓና ይነግራ። ሽዑ ናብ ሓንቲ ነርስ ተጠውዩ ድማ ናብ ናይ ኤክስሬይ ቦታ ንኽትወስዶም ይነግራ እሞ እታ ነርስ ግን ባዕላ ኣብ ክንዲ ትወስዶም ናብ ሓደ ሰማያዊ መስመር ተርእዮም እሞ ነቲ መስመር ተኸቲሎም እንተኸይዶም ብቐጥታ ናብ ናይ ኤክስሬይ ቦታ ከም ዝወስዶም ነጊራቶም ናብ ስራሓ ትኸይድ። ኣቦን ጓልን ድማ ከምቲ ዝተባህሎም ነቲ ሰማያዊ መስመር ተኸቲሎም ኣብቲ ሕክምና ኮለል እንዳበሉ ከለዉ ሕጂ እውን ካልኣይ ግዜ ፓርኮን ማይ ተሰኪሙ ኣብ መንገዶም ጎፍ ይብሎም። ደጊሙ ሕጂ እውን ፓርኮን ነቲ ናይ ኤክስሬይ ክፍሊ ንኽረኽብዎ ምስኦም ንኽሕግዞም ይሰማማዕ እሞ ኣብ መንጎ ግን ኣቦ እዛ ቆልዓ ከቢድ ናይ ልቢ ሕማም የሸግሮ ከም ዘሎ ብቐሊሉ ንፓርኮን ይርድኦ። ሽዑ ኣእዳዉ ሰዲዱ ቼክ ምስ ገበረ ድማ ለይቲ ለይቲ ትንፋስ ይሓጽሮ እንተኾይኑ ይሓቶ እሞ ኣቦኣ ንዮንጎይሚን ግን ንዘረባ ፓርኮን ሸለል ብምባል ንጓለይ ክሕክም እምበር ንባዕለይ ሓሚመ ኣይኮንኩን መጽየ፣ ኣነ ጽቡቕ እየ ዘለኹ ይብሎ እሞ ወላ ደኣ ከምኡ ይበሎ ግን እዚ ሰብኣይ ገለ ጽኑዕ ሕማም ከም ዘለዎ ብቐሊሉ እዩ ዝፍለጥ ነይሩ። እንተኾነ ግን ኣብቲ ሆስፒታል ካብ ዘለዉ ሓኻይም ንዕኡ ከይረኣይዎ ከለዉ ኣብቲ ሆስፒታል ኣላርም ተደዊሉ ኩሎም ናብ ድንገተኛ ክፍሊ ይጽውዑ። ሽዑ ምስ ተኣከቡ ድማ ሓንቲ ኣውቶቡስ ተገምጢላ ከባቢ 15 ዝኾኑ ሰባት ብኸቢድ ተሃስዮም ናብዚ ሕክምና ይመጹ ከም ዘለዉ ይንገሮም እሞ ሽዑ ንሽዑ እውን ኣምቡላንስ መጽያ ነቶም ሓደጋ በጺሕዎም ዘለዉ ሰባት ኣውሪዶም ኩሎም እቶም ደኳትር ናይቲ ሕክምና ነቶም ሓደጋ ዘጋጠሞም ሰባት ኣውሪዶም ቀዳማይ ረድኤት እንዳሃቡ ናብ ሕክምና ከእትዎም ይጅምሩ። ማንም ሓኪም ዘይረኣዮ ኣብ ውሽጢ ዘሎ ናይ ዮንግማን ኣቦ ድማ ቀስ ብቐስ ሕማሙ ከቢድዎ ሃለዋቱ ከጥፍእ ይጅምር። ዮንግማን ድማ በቦኣ ተሻቒላ ነቶም ደኳትር ነቦኣ ንኽሕግዝዎ ወላ እንተሓተተቶም፣ እንተኾነ ግን ብሰንኪ እዚ ሓደጋ ኩሎም እቶም ደኳትር ኣብ ተብተብ ስለ ዝነበሩ ማንም ዝግደሰላ ሓኪም ትስእን። ኣማራጺ ዝሰኣነት ዮንግሚን ድማ ተተገደሱላ ኢላ ኣብ መንጎ እዚ ኩሉ ሓፋሽ ብዓውታ ትውጭጭ። እንተኾነ ግን ኩሎም ኣብቲ ሕክምና ዝነበሩ ሰባት ወላ እኮ ንቁሩብ ሰከንድታት ጠጠው ኢሎም እንተነበሩ፣ ድሓር ግን ነናብ ስርሖም ይምለሱ። ካብ ኩሎም ግን ሓንቲ ሰዋን ዝተባህለት ናይቲ ሕክምና ዶክተር ናብ ዮንግሚን ቀሪባ ጸገማ ትሓታ። ዮንግሚን እውን ብዛዕባ ኣቦኣ ነጊራ ንዶክተር ሰዋን ናብ ኣቦኣ ትወስዳ እሞ፣ ጌና እታ ዶክተር እንዳመርመረቶ ከላ ግን ብኻልእ ካብዚ ሒዛቶ ዘላ ንላዕሊ ኣገዳሲ ጉዳይ ከም ትድለ ይንገራ። ኣማራጺ ስለ ዘይብላ ድማ ንሓደ ዶክተር ኪን ዝተባህለ ዶክተር ጸዊዓ ናይ ኤክስሬይን ካልእ መርመራን ንኽገብረሉ ኣረኪባቶ ትኸይድ። ኩነታቶም ዘተሓሳሰቦ ሁን ድማ ደድሕሪ ዮንግሚንን ኣቦኣን ክኽተሎም ይጅምር። ከምቲ ዝፈርሖ ድማ ኣብ ሊፍት ከሎ ኣቦኣ ንዮንግሚን ሙሉእ ብሙሉእ ሃለዋቱ ኣጥፊኡ። ባርኮሁንን ዶክተር ኪምን ድማ ተሓባቢሮም ኣብ መሬት ተደቅስዎ እሞ ናይ ሳምቡቕ መዕበስቲ ኢሉ ዝጠርጠረ ዶክተር ኪም ግን ንዕኡ ዝሕግዞ መሳርሒ ንኸምጽእ ቀልጢፉ ካብቲ ቦታ ይኸይድ። ኣብዚ ሰዓት እዚ ባርኮሁን ኣእዳዉ ኣብ ልቢ ናይቲ ሰብኣይ ይገብሮ እሞ ጥዑይ ገይሩ ምስ ኣስተውዓለ ድማ ህርመት ልቢ ናይቲ ሰብኣይ ጠጠው ኢሉ ከም ዘሎ ይርድኦ። ሽዑ ንሽዑ ግን ዶክተር ኪም መጺኡ ናብ ሳምቡኡ ኣየር ንኽኣቱ ሓገዝ እንተኾነ ኢሉ ቱቦ ኣምጺኡ ኣብ ኣፉ ኣእትወሉ። ሁን ድማ ጠጠው የብሎ እሞ ንምዃኑ ሓኪም ዲኻ? እዚ ሰብኣይ ናይ ሳምቡእ ዘይኮነ ናይ ልቢ ጸገም እዩ ዘለዎ። ህርመት ልቡ ጠቕላላ ጠጠው ኢሉ እዩ ዘሎ ይብሎ እሞ ዶክተር ኪም ድማ ከምቲ ሁን ዝበሎ ክገብር ህርመት ልቢ ናይዚ ሰብኣይ ቼክ ክገብሮ እሞ ከምቲ ሁን ዝበሎ ልቡ ሙሉእ ብሙሉእ ጠጠው ኢላ ከም ዘላ የረጋግጽ። ቀልጢፉ ድማ CPR ክገብረሉ ይጅምር። ሁን ድማ በተን ነርሳት ገይሩ ናይ ኤሌክትሪክ ሼክ ማሽን ከም ዝመጽእ ይገብር እሞ ሽዑ ካብታ ማሽን ሓደ ሓደ ዋየራት ናብ ደረት ናይ ኣቦኣን ዮንግሚን ለጢፉ ብሓይሊ ሼክ ናይ ኤሌክትሪክ ገይሩ ህርመት ልቢ ናይቲ ሰብኣይ ከም ዝምለስ ይገብሮ። እንተኾነ ግን እዚ ሙሉእ ብሙሉእ ህይወቱ ከድሕኖ ስለ ዘይክእል ብቕልጡፍ ናብ ናይ ሰርጀሪ ክፍሊ የእትውዎ። እንተኾነ ግን ብሰንኪ እቲ ኣጋጢሙ ዘሎ ሓደጋ ኩሎም እቶም ሓካይም ኣብ ዕቱብ ስራሕ እዮም ዘለዉ። ዶክተር ኪም እውን ናብ ዝተፈላለዩ ናይ መጥባሕቲ ሓካይም ደዊሉ ዝመጾ ሰብ ይስእን። ኣብቲ መጸበዪ ቦታ ዘለዉ ሁንን ህፃን ዮንግሚን ድማ በቦኣ ተሻቒሎም እንታይ ክገብሩ ከም ዘለዎም እንዳሓሰቡ ከለዉ፣ ዮንግሚን በቦኣ ተሻቒላ ነብዓት እንዳመጻ ንፓርኮሁን ንምንታይ ነቦይ ንስኻ መጥባሕቲ ዘይትገብረሉ ኢላ ትሓቶ። ፓርኮሁን ግን ኣብ ዘይሰርሓሉ ሕክምና መጺኡ መጥባሕቲ ብምግባር እቲ ንዓመታት ዝጸዓረሉ ናይ ሕክምና ላይሰንሱ ክኸስሮ ከም ዘይደሊ ነጊርዋ ክትስእ ይፍትን እሞ ዮንግሚን ግን ብድሕሪኡ ሒዛ ዝንዛሕ እንዳነበዐት በጃኻ ነቦይ ኣድሕነለይ እናበለት እታ ዓንቲ ወይ ወዲቓ ዝከራኸሩላ ዝነበረት ሳንቲም ንፓርኮሁን ትህቦ። እዛ ቆልዓ ኣዝያ ዘሕዘነቶ ፓርኮሁን ድማ ኣብ መወዳእታ ነቦኣ ንኸድሕነላ ይሰማማዕ። ሽዑ ብግቡእ ኣእዳዉ ተሓጻጺቡ ድማ ጋውኑ ገይሩ ናብቲ ናይ ሰርጀሪ ክፍሊ ክኣቱ ከሎ ንርእዮ። ሽዑ ነዚ ኩነታት ኣብ ላዕሊ ኮይኑ ዝዕዘብ ዝነበረ ካልእ ናይቲ ሕክምና ዶክተር ድማ ሁን ኣባል ናይቲ ሕክምና ከም ዘይኮነ ይርድኦ እሞ ነቲ መጥባሕቲ ከቋርጾ ይፍትን። እንተኾነ ግን ፓርኮሁን ብኡ ከይተገደሰ ቀልጢፉ መጥባሕቲ ይጅምሮ። እቶም ኣብ ጎኑ ኮይኖም ዝሕግዝዎ ዝነበሩ ዶኳትር እውን ብናይ ሁን ኣገራሚ ክእለት ተደኒቖም ይርእይዎ። ሁን ካብቲ ተሓካሚ ዝኾነ ዓይነት ደም ከይፈሰሰ ብጥንቃቐ ነቲ መጥባሕቲ ይሰርሖ ስለ ዝነበረ፣ ነቲ ብላዕሊ ኮይኑ ዝከታተሎም ዝነበረ ዶክተር ማን ዝተባህለ ሓኪም ከመይ ኢሉ እቲ ተሓካሚ ደም ከይወፀ መጥባሕቲ ይስራሓሉ ከም ዘሎ ገሪምዎ ይድውል እሞ ካብቶም ኣብ ውሽጢ ዝነበሩ እውን ኪም ተቐቢልዎ። ንሱ እውን ንባዕሉ እዚ ነገር እዚ ሕቶ ኮይንዎ ከም ዘሎ ይነግሮ። እንተኾነ ግን እዚ ማይ ዘባጻጽሕ ዝመስል ወዲ ቅድሚ ሕጂ ብሰሜን ኮርያ ሓደ ካብቶም ስፔሻሊስት ናይ ልቢ ሓኪም እዩ ነይሩ። ወላ እኮ ከም ተራ ሰብ መሲሉ ይንቀሳቐስ እንተነበረ፣ ንሱ ግን ኣዝዩ ፍሉይ ክእለት ዘለዎ ዓለም ካብ ዝረኣየቶም ካብቶም ዝበለጹ ናይ ልቢ መጥባሕቲ ሓኪም እዩ። ሓደ እዋን እውን ኣብ ሰሜን ኮርያ ከሎ ከቢድ ናይ ልቢ መጥባሕቲ እንዳገበረ መብራህቲ ትጠፍኦ እሞ ንሱ ግን መሬት ጸልሚቱ ከሎ ብግቡእ ነቲ ተሓካሚ ሓኪሙ ነቲ ሰርጀሪ ብዕዉት መንገዲ ይፍጽሞ። ካብኡ ንደሓር ግን ብሓደ ነገር ተገዲዱ ከይፈተወ ኣብ ደቡብ ኮርያ ክነብር ይጅምር። ሽዑ እውን ናይ ኣቦኣን ዮንግሚን መጥባሕቲ እናገበረ ከሎ ዶክተር ስዋን ናብኡ ትመጽእ እሞ ሁን ካብቶም ኣባላት ናይቲ ሕክምና ከም ዘይኮነ ቀልጢፉ ይርዳእ። ብኡ ንብኡ እውን ነቲ መጥባሕቲ ጠጠው ንኸብሎ ትእዝዞ። ሁን ግን ንዶክተር ስዋን እውን ከይተረፈ ካብዛ ኣቋሪፀያ ዘለኹ ክትቅጽል እየ ትኽእል እንተኾይንኪ ነዚ መጥባሕቲ ጠጠው ከብሎ ክእል እየ፣ ተዘይኮይኑ ግን ኣይትረብሽኒ ይብላ እሞ ዶክተር ማን እውን ካብ ላዕሊ ቴሌፎን ደዊሉ ብናይ ፓርክ ሆን ክእለት ተገሪሙ ስለ ዝነበረ እዚ መጥባሕቲ ባዕለይ ሓላፍነት ክወስደሉ እየ፣ ከይተቋርጹ እየ ይብላ። ካልእ ካብቶም ኣብኡ ዝነበሩ ሓካይም ድማ መጀመርታ እዚ መጥባሕቲ ብግቡእ ንወድእ እሞ ብድሕሪኡ ዘድልየካ ሕቶታት ተሓትዮ ብምባል ንዶክተር ሶሃን ትምልሰላ እሞ ዶክተር ሶሃን ግን ብናይ ኩሎም ዘረባ ሓሪቓ ቀልጢፋ ካብቲ ናይ መጥባሕቲ ክፍሊ ወፂኣ ናይቲ ሕክምና ጋርድ ትጽውዕ። ሽዑ ሒዛቶም ናብቲ ውሽጢ ክትኣቱ እናበለት ኮላ ግን ፓርክ ሆን ነቲ መጥባሕቲ ብግቡእ ወዲኡ ካብቲ ቦታ ይስወር። ሶሃን ድማ ተቓላጢፋ ምስቶም ናይቲ ሕክምና ጋርድ ብምዃን ንፓርክ ሆን ክትደልዮ ትጅምር እሞ ኣብ መወዳእትኡ ድማ ትረኽቦ። ሽዑ ከይተዛረበት ብኸቢድ ጽፋዕ ምስ ኣላሃመቶ ኣብ ዘይትሰርሓሉ ሕክምና መጺኻ መጥባሕቲ ምግባር ማዕረ ክንደይ ብሕጊ ከሕትተካ ከም ዝኽእል ትፈልጥ ዲኻ ትብሎ እሞ ሆን ድማ መሊሱ ንስኹም ከኣ ኣብ ኣጋሞት ንዝነበረ ተሓካሚ ሸለል ብምባልኩም ብሕጊ ከሕትተኩም ከም ዝኽእል ትፈልጢ ዲኺ ኢሉ ይምልሰላ። ሽዑ በዚ ዘረብኡ ሓሪቓ ካልኣይ ግዜ ክትጸፍዖ ትፍትን እሞ ሆን ድማ ኢዳ ይሕዛ። ንሳ ግን ተመሊሳ ብጸጋማይ ኢዳ ጌራ ደጊማ ተላሃሞ። ሽዑ ክልቲኦም እንዳተጨቃጨቁ ከለዉ ድማ ዶክተር ኪን ናብ ሶሃን ይድውል እሞ እቲ ፓርክ ሆን ዝሓከሞ ኣቦኣ ነታ ህፃን ህርመት ልቡ ክቕንስ ከም ዝጀመረ ይነግራ። ሶሃን ድማ ከምቲ ዝፈራሓቶ ኣብቲ ተሓካሚ ሽግር ስለ ዝተፈጥረ ንፓርክ ሆን ፖሊስ ከም ትጽውዓሉ ትነግሮ። ንሱ ግን ቀልጢፎም 20 ሚሊ ሊትር ዝኾን ማግኒዝየም ንኽህብዎ ይነግራ። ኣብዚ ሰዓት እዚ ግን ጄጆን ዝተባህለ ኣብቲ ሕክምና እቲ ዝበለጸ ናይ መጥባሕቲ ሓኪም ይመጽእ እሞ ንሱ እውን ልክዕ ከም ናይ ፓርክ ሆን 20 ሚሊ ግራም ማግኒዝየም ንኽህብዎ ይእዝዝ። ሽዑ ብቴሌፎን ኮይና ናይ ጄዮን ትእዛዝ እውን ልክዕ ከም ናይ ፓርክ ሆን ምዃኑ ዝሰምዐት ሶሃን ፓርክ ሆን ፍሉይ ናይ ኦፕሬሽን ክእለት ከም ዘለዎ ትርዳእ። ይኹን ደኣ እምበር ኣብ ዘይፈልጦ ሕክምና መጺኡ መጥባሕቲ ስለ ዘካየደ ሕጂ እውን ፖሊስ ናይ ምጽዋዕ ሓሳብ ኣይቋረጸቶን። ሽዑ ምስቶም ጋርድ ብሓይሊ እናተባእሰ ከሎ ድማ ጄዮን ናብኦም ይመጽእ እሞ ኣባል ናይ ዘይኮንካዮ ሕክምና ኣቲኻ መጥባሕቲ ምስራሕ ብሕጊ ከሕትተካ ይኽእል እዩ። እንተኾነ ግን ናይዚ ሰብኣይ ህይወት ብሳላኻ ስለ ዝተረፈት ክትምስገን ይግባኣካ እዩ ብምባል ኣመስጊኑ ካብቲ ሕክምና ይሰዶ። ቅድሚ ምኻዱ ግን ካልኣይ ግዜ ናብዚ ሕክምና ንኸይምለስ ኣጠንቂቑ ይነግሮ። ሽዑ ሆን ካብቲ ሆስፒታል እንዳወፅእ ከሎ እቲ ዓንተወይ ኣብ ላዕሊ ኮይኑ ንሆን ዝከታተሎ ዝነበረ ዶክተር ማን ምስ ካልኦት ናይቲ ሆስፒታል ጋርድ ኮይኑ ደድሕሪኡ ክጎይ ይጅምር እሞ ሆን ድማ ናይ ዶክተር ላይሰንሱ ዝምንጥልዎ መሲልዎ ቀልጢፉ ካብቲ ቦታ ይሃድም። ወላ እኳ ሆን ኣብ ዝኾነ ሆስፒታል ተቖጺሩ ኣይስራሕ፣ ካብ ሓደ ዶክተር ዝኽፈሎ ደሞዝ ንላዕሊ ሰለስተ ዕጽፊ ኣታዊ ኣለዎ። ንሱ ኸኣ እቶም ንሱ ብውሽጢ ውሽጢ ዝሕክሞም ሰባት ጋንጊስተራት ስለ ዝነበሩ እዩ። እዞም ሰባት ድማ ብሕጊ ተደለይቲ ስለ ዝኾኑ ናብ ዓበይቲ ሕክምናታት ክኸዱ ይደልዩን እዮም። ሓደ ዝተጎድአ ኣባሎም ሒዞም ናብ ሆን ይመጹ እሞ ሆን ድማ ሕማሞም ምስ ረኣየ ንዕኡ ክሕክሞ እንተኾይኑ ብዝሕ ዝበለ ገንዘብ ንኽህብዎ ይሓቶም። ንሶም ግን እቲ ሆን ዝበሎም ገንዘብ ኣብ ክንዲ ምኽፋል ከፈራርሕዎ ይጅምሩ እሞ ፓርክ ሆን ድማ ነቲ ቁስሊ ከፊቱ እንዳረኣየ እዚ ገንዘብ ዘይትኸፍሉ ተኾይንኩም ከምዛ ዘለዋ ክጎድፎ ይብሎም። ሽዑ ንሶም ከይፈተው ነቲ ሆን ዝበሎም ገንዘብ ብኤቲኤም ካርድ ንኽህብዎ ይሓስቡ። ሆን ግን ሕሳቡ ብጥረ ገንዘብ ክቕበል ስለ ዝደለየ ደጊሙ ካሽ ንኸምጽሉ ይነግሮም። ሕጂ እውን እቲ መራሒኦም ፍርቂ ናይቲ ሆን ዝበሎ ገንዘብ ይህቦ እሞ ሆን ከኣ ካልኣይ ግዜ ነቲ ቁስሊ ናይቲ ተሓካሚ እንዳረኣየ ከሳቕዮ ይጅምር። ኣብ መወዳእታ ግን ሆን በቲ ዝበሎም ገንዘብ ተሰማሚዖም ነቲ ኣባሎም ይሕክመሎም። እቲ ዓንተወይ ንሆን ክሕዞ ፈቲኑ ዘይተሳኽዓሉ ዶክተር ማን ድማ ናይ ሆን መኪና ተኸታቲሉ ናብቲ ዘለዎ ቦታ ይመጽእ እሞ ፍቓደኛ እንተኾይኑ ምስኦም ኣብቲ ናቶም ሆስፒታል ንኽሰርሕ ይዕድሞ። ሆን ኣብ መጀመርታ ኣብይዎ ወላ እንተነበረ ድሓር ግን 50,000 ዶላር ዝኸፍሎ እንተኾይኑ ምስኦም ተሰማሚዑ ኣብቲ ሕክምና ከም ዝሰርሕ ይነግሮ። እዚ ገንዘብ ኣድልይዎ ዘሎ ምኽንያት ድማ ቅድሚ ዓመታት ኣብ ሰሜን ኮርያ ኣብ ሓደ ናይ ወተሃደራት ሕክምና ሓኪም ኣብ ዝነበረሉ ግዜ ሓደ ሽግር ኣጋጢምዎ ነይሩ። ንሱ ኸኣ ኣብቲ ናይ ወተሃደር ሕክምና ስፔሻሊስት ናይ መጥባሕቲ ሓኪም ኣብ ዝነበረሉ ግዜ ንሓደ ተሓካሚ ናይ ኮላሊት ምዝውዋር ብምግባር ህይወቱ ንኸድሕነሉ ትእዛዝ ይወሃቦ። እታ ኮላሊት ትልግስ ዘላ ድማ ጓሉ ናይቲ ተሓካሚ እያ ነይራ። ናብቲ ሕክምና ክትኣቱ ከላ ግን ኣብ ኣእዳዋ ዝነበረ ቀይሕ ጨርቂ ምስ ረኣየ ሃንደበት ይስንብድ። ምኽንያቱ ኸኣ ቆልዑ ከለዉ መተዓቢቱ ዝነበረት ጄሂ ዝተባህለት ቆልዓ ክፈላለዩ ከሎ ኣሲርላ ዝነበረ ጨርቂ እዩ ነይሩ። ሽዑ ናብኣ ቀሪቡ ገጻ ከፊቱ ምስ ረኣያ ድማ እዛ ጓል ናይ ብሓቂ ጄሂ ኮይና ትጸንሕ። ጄሂ ናይ ንእስነት መተዓቢቱ ጥራይ ዘይኮነት ካብ ልቢ ዘፍቅራ ጓል እውን እያ ነይራ። ሓደ እዋን ግን ብናይ ሰሜን ኮርያ መንግስቲ ስለ ዝተጨወየት ካብኡ ንደሓር ደሃያ ስኢኑ እዩ ነይሩ። ሕጂ ግን ኣብ ኢዱ ከእትወላ ዝኽእል ኣጋጣሚ ስለ ዝረኸበ ናታ ኮላሊት ምውሳድ ገዲፉ ተመሊሱ ንዓኣ ሓኪሙ ካብቲ ሆስፒታል ሒዝዋ ክሃድም ይፍትን። እንተኾነ ግን ሁን ብናይ ሰሜን ኮርያ መንግስቲ ኣዝዩ ተደላይ ሰብ ስለ ዝነበረ ንዕኡ ንምሓዝ ቀልጢፉ ወተሃደራት ይሰድድ። ኣብ መወዳእታ ግን ፓርኮን ንጄሄ ሒዝዋ ናብ ደቡብ ኮርያ ዘሳግር ቢንቶ ከሎ ሃንደበት ናይ ሰሜን ኮርያ ወተሃደራት ይመጽዎ። ሽዑ ንፓርኮን ዝተተኮሰ ጥይት ድማ ጄሄ ንቕድሚት ብምምጻእ እታ ጥይት ንዓኣ ከም ተሃርማ ትገብር። ብኡ ንብኡ ኸኣ ዓቕሚ ስኢና ካብቲ ድልድል ትወድቕ እሞ ፓርኮን ቀልጢፉ መጺኡ ብኢዳ ይሕዛ። እንተኾነ ግን ንሁን እውን ይትኩስሉ እሞ ጄሄ ናብቲ ባሕሪ ትጥሕል። ሽዑ ንሽዑ እውን ናይ ደቡብ ኮርያ ፖሊስ መጺኦም ኣብቲ ከባቢ ረብሻ ኣልዒልካ ብምባል ሒዞሞ ናብ ቤት ማእሰርቲ ይኸዱ። ፓርኮን ድማ ኣፍቃሪቱ ስኢኑ፣ እንተኾነ ግን ካብ ናይ ሰሜን ኮርያ ወተሃደራት ንኽሃድም ዕድል ይረክብ። ኣብዚ ሰዓት እዚ ፓርኮን ጄሂ ሞይታ እያ ኢሉ እዩ ዝኣምን ዘሎ። ሓደ እዋን ግን ቴሌፎን ይድወሎ እሞ ጄሂ ብህይወት ከም ዘላ ይንገሮ። ከምኡ እውን ብናይ ሰሜን ኮርያ መንግስቲ ተኣሲራ ኣብ ሰሜን ኮርያ ከም ዘላ ይንገሮ። ነታ ካብ ልቢ ዘፍቅራ ናይ ቁልዕነቱ ኣፍቃሪቱ ንኽረክብ ብርቱዕ ድሌት ዝሓደሎ ፓርኮን ድማ ናብ ሓደ ሰብ ይኸይድ። እዚ ሰብ ኣቶ ሊሞድ ይበሃል። ኣቶ ሊሞድ ብዝተፈላለየ ምኽንያት ብናይ ሰሜን ኮርያ መንግስቲ ንዝተጨወዩ ሰባት ደሃይ ኣብ ምምጻእን ብስግረ ዶብ ገይሩ ድማ ናብ ደቡብ ኮርያ ሒዝዎም ብምምጻእን ኣዝዩ ዝተፈለጠ ሰብ እዩ ነይሩ። ሽዑ ንፓርኮን ድማ ጄሂ ኣብ ናይ ሰሜን ኮርያ ቤት ማእሰርቲ ከም ዘላን መረጋገጺ ንኽኾኖ ኸኣ ኣብኡ ኮይና ዝተቐድሓቶ ቪድዮ የርእዮ። እንተኾነ ግን ንጄሂ ሒዝዋ ክመጽእ እንተኾይኑ 50,000 ዶላር ይሓቶ እሞ 50,000 ዶላር ብሓደ ግዜ ከምጻሉ ዝኽእል ዕድል እንዳደለየ እዩ ጸኒሑ። እዛ ናይ ዶክተር ማን ኣጋጣሚ ድማ ጽቡቕ ዕድል ኮይናትሉ ሓንሳእን ንመጨረሻን ግዜ ነፍቃሪቱ ናብ ሕቑፉ ንምምላስ ጨኪኑ ይለዓል። ንጽባሒቱ ግን መሓዝኡ ንፓርኮን ጃንጉ ነፍቃሪቱ ጄሂ ኣብቲ ናይ ብቐዳማይ ሆስፒታል ርእየያ ትብሎ እሞ ሁን ድማ ተቓላጢፉ ናብቲ ሆስፒታል ይኸይድ። ሽዑ ምስ ዶክተር ማ ኮይኖም ንጄሂ ክደልይዋ ወላ እንተፈተኑ፣ እንተኾነ ግን ንሳ ዘይኮነት ነቲ ንሳ ጌራቶ ዝነበረት ጋውን ጥራይ ይረኽቡ። በዚ ድማ ኣቶ ሊሞድ ከም ዝሓሰዎ ይርድኦ። ቀልጢፉ ድማ ናብኡ ኸይዱ ሓኒቑ ከፈራርሖ ይጅምር እሞ ኣቶ ሊን ግን ሕጂ እውን ተመሳሲላትካ እያ ትኸውን፣ ንሳ ኣብ ሰሜን ኮርያ እያ ዘላ ርግጸኛ እየ ብምባል እቲ ዝሓተቶ ገንዘብ ተምጺሉ ባዕሉ ኸይዱ ንጄሂ ከም ዘምጽኣ ደጊሙ ይነግሮ። ሁን ድማ ንዘረብኡ ኣሚኑ ካልኣይ ግዜ ተረጋጊኡ ካብቲ ቦታ ይኸይድ። ልክዕ ንሱ ምስ ወጸ ግን ሓደ ገጹ ዘይተረኣየ ሰብ መጺኡ ንኣቶ ሊሞን ብዝሕ ዝበለ ገንዘብ ይህቦ። ወሲኹ እውን እዚ ሕጂ ዝገብሮ ዘሎ ናይ ጄሂ ድራማ ንሱ ዝሃንደሶ ምዃኑ ይነግሮ። ሽዑ ሁን ዶክተር ማን ቃል ዝኣተወሉ 50,000 ዶላር ይቕበል እሞ ቀልጢፉ ኸይዱ ንኣቶ ሊሞን በቲ ገንዘብ ክሽርሽሮ ይጅምር። ድሓር ግን ሓሳቡ ቀይሩ ኣብ ክንዲ ኩሉ እቲ ገንዘብ ምሃብ ኣብ ክልተ ቀዲዱ ሓደ ምቃል ጥራይ ንዑ ይህቦ እሞ ንጄሂ ምስ ኣምጽኣ ድማ እቲ ዝተረፈ ከም ዝህቦ ይነግሮ። ኣቶ ሎንግ እውን ሓሪቑ ንብረት ክሰባብር ከሎ ንሪኦ። ብድሕሪ እዚ ፓርኮን ኣብቲ ሕክምና ተቖጺሩ ስርሑ ይጅምር። እንተኾነ ግን ሕጂ እውን ምስ ሰዋን ክሰማምዑ ኣይከኣሉን ዘለዉ። ኣምሰሉ ምዃና ነጊርዋ፣ ብተወሳኺ እውን ብዛዕባኡ ወላ ሓንቲ ዘይትፈልጥ ክንሳ ንዕኡ ከም ገበነኛ ክትሪኦ ግን ኣዝዩ የሕርቖ ከም ዘሎ እውን ይሕብራ። ሓደ መዓልቲ ድማ ሓንቲ ኣብቲ ሆስፒታል ዝነበረት ተሓካሚት ኣደ ህይወታ ኣብ ኣስጋኢ ኩነታት ይኣቱ እሞ ህዋን ተጸዊዑ ብጉያ ናብኣ ይኸዳ። ሽዑ ናብኡ ምስ ኣተወ ድማ እንታይ ክገብራ ከም ዘለወን ጠፊእወን ጠጠው ኢለን ዝነበራ ነርሳት ሓሊፉ ባዕሉ ነታ ሰበይቲ CPR ክገብረላ ይጅምር። እዛ ሰበይቲ ወላ እኮ ህይወታ ኣብ ኣስጋኢ ኩነታት ክኣቱ ምዃኑ እንተፈለጠት፣ እንተኾነ ግን ዝኾነ ዓይነት ቀዳማይ ረድኤት ንኸይግበረላ DR ዝበሃል ፎርም መሊኣ ከም ዘላ እተን ነርስ ንህዋን ይነግርኦ። በቲ ሕጊ ናይቲ ሆስፒታል መሰረት ድማ ዝኾነ ዓይነት ሓኪም ንዓኣ ቀዳማይ ረድኤት ክገብረላ ይኹን ህይወታ ከድሕን ኣይፍቀዶን እዩ ማለት እዩ። እዚ ነገር እዚ ግን ኣብ ሁን ጠቕላላ እዩ ዘይሰርሕ። ህይወታ ንኸድሕን ድማ ናይ ኤሌክትሪክ ሾክ ማሽን ኣምጺኡ ህርመት ልባ ንኽመልስ ክጽዕር ከሎ ንሪኦ። ሽዑ ኣብ ኣካላታ ምርመራ እንዳገበረላ ከሎ ድማ ኣብ ኣእዳዋ ልክዕ ከምታ ንጄሂ ዝሃባ ብቐይሕ ጨርቂ ዝተጠቕለለት ሪባን ይርኢ እሞ ብቕልጡፍ ናብቲ ዝነበረቶ ሕክምና ይድውል። ሽዑ ብዛዕባ እታ ቀይሕ ሪባን ካበይ ከም ዘምጻታ ይሓቶም እሞ ንሶም ግን ዝፈልጥዎ ነገር ከም ዘየለ ይነግርዎ። ቁሩብ ጸኒሓ እውን ሰዋን ናብቲ ሕክምና ትመጽእ እሞ ንምንታይ ንሓንቲ ናይ DR ፎርም ዝመልአት ተሓካሚት ቀዳማይ ረድኤት ጌርካላ ትብሎ እሞ ንሱ ግን ከምኣ ከም ዘይኮነ ነጊሩ ከም ዶክተር መጠን ማንም ሰብ እንዳሞተ ስቕ ኢለ ክርኢ ኣይክእልን እየ ይብላ እሞ ብተወሳኺ እውን ብዛዕባ እታ ኣብ ኢዳ ዘላ ቀያሕ ሪባን ክሓታ ከም ዝደሊ ይነግራ። ብድሕሪ እዚ ድማ ሙሉእ ብሙሉእ ህይወት ናይታ ኣደ ንኽድሕን ክገብሮ ዘለዎ ምድላዋት ክገብር ከሎ ንሪኦ። ቁሩብ ጸኒሕና ድማ ስሃን ኣብ ልዕሊ እታ ተሓካሚት ኣደ ብሓሳብ ነቒጻ ንሪኣ። እዛ ሰበይቲ ድማ ቀደም ንስሃን ገዲፋታ ዝኸደት ኣዲኣ ኮይና ትጸንሕ። ስሃን ብቆልዓ ኮላ ካብ ኣቦኣ ንላዕሊ ምስ ኣዲኣ ክትከውን ትደሊ ስለ ዝነበረት ምስኣ ንኽትወስዳ ወላ እንተለመነታ፣ ኣዲኣ ግን ምስ ሃብታም ኣቦኺ ይሕሸኪ ብምባል ገዲፋታ ከም ዝኸደት ንርኢ። እንተኾነ ግን ስሃን ካብታ ዕለት እቲኣ ጀሚራ ኣዲኣ ንምንታይ በይና ገዲፋታ ከም ዝኸደት ከተሓሳስባ ከሎ ንሪኣ። ሁን ቀዳማይ ረድኤት ሂብዋ ዝሓረቐት ድማ ኣዲኣ ካብዚ ዘላቶ ንላዕሊ ክትሳቐ ስለ ዘይትደሊ እዩ ነይሩ። ኣብዚ ግዜ እዚ ግን ኣዲኣ ንዝተወሰነ ደቓይቕ ሃለዋታ ትመልስ እሞ ዓይና ምስ ከፈተት ድማ ጓል ኣብ ጎና ትሪኣ። ሽዑ ኢዳ ሰዲዳ ንስሃን ጨቢጣ ትሕዛ። ስሃን ድማ ስምዒታ ምቁጽጻር ኣቢዋ እንዳነበዐት ናብ ጄዩን ደው ኢላ ኣዲኣ ንኸድሕነላ ትልምኖ። ብቐዳምነት ንጄዩን ዝደወለትሉ ድማ ጄዩንን ስሃንን ፍቑራት ስለ ዝነበሩ እዩ። እንተኾነ ግን ብሰንኪ ዋና ናይቲ ሆስፒታል ዝኾነ ኣቦኣ ንስሃን ኣብ ልዕሊ እዛ ተሓካሚት ዝኾነ ዓይነት መጥባሕቲ ንኸይካየድን ንኽትመውት ናይ DR ፎርም ስለ ዝመልአት ድማ ካብቲ ዘላቶ ንላዕሊ ንኸይሳቐይዋን ትእዛዝ ሂቡ ስለ ዝነበረ ነዲኣ ከድሕነላ ከም ዘይክእል ይነግራ። ካብኡ ንላዕሊ ኸኣ መጥባሕቲ ተገይርላ ክንሱ ብህይወት ናይ ምትራፍ ተኽእሎታት ካብ 5% ንታሕቲ ስለ ዝኾነ ብሕጊ ናይ ሕክምና ድማ እዚ መጥባሕቲ እዚ ክካየድ ኣይከኣልን እዩ ነይሩ። እንተኾነ ግን ዝኸፈለት ከፊላ ኣዲኣ ክተድሕን ደልያ ዘላ ስሃን ናብ ፓርኮን ትኸይድ እሞ እታ መጀመርታ ዝረኣናያ ናይ ዮንጉሚን ሳንቲም ሂባ ድማ በጃኻ ነደይ ኣድሕነለይ፣ ብድሕሪኡ ዝደለኻዮ ገንዘብ ክበካ እናበለት ስምዒታዊት ኮይና ክትልምኖ ከላ ንሪኣ። ንሱ ድማ ስሃን ስለ ዘደንገጸቶ ሪስክ ወሲዱ ነዲኣ መጥባሕቲ ንኽገብረላ ይሰማማዕ። ሽዑ ነዲኣ ንስሃን ዝግባእ ምድላዋት ገይሮም ኦፕሬሽን ንኽገብሩላ ፓርኮን ናብቲ ክፍሊ መጥባሕቲ ይኣቱ። ድሓር ግን ዋና ናይቲ ሆስፒታልን ከምኡ እውን ቁሞን ኣቦኣ ንስሃን ዝኾነ ዶክተር ኦ ናብቲ ክፍሊ መጥባሕቲ ይድውል እሞ ብቕልጡፍ ፓርኮን ነቲ መጥባሕቲ ንኸቋርጾ ይእዝዞ። እንተኾነ ግን ሁን ናይዛ ተሓካሚት ቀንዲ ተወካሊት ኣካል ምስኡ ስለ ዘላ ከምኡ እውን መጥባሕቲ ንኽገብረላ ስለ ዘፍቀደትሉ ንስኻ ክትክልክለኒ ትኽእልኒ ኢኻ ብምባል ብኡ ንብኡ ነቲ ሰርጀሪ ይጅምሮ። ቁሩብ ጸኒሑ እውን ጄዩን እውን ናብኡ መጺኡ ነቲ መጥባሕቲ ክከታተሎ ይጅምር። ኣብ መጀመርታ እቲ መጥባሕቲ ብግቡእ እኳ ከይድ እንተነበረ፣ ድሓር ግን ኣብ ከባቢ ልባ ዝነበረ ዝረግአ ደም ከውፅኡ ክብሉ ሃንደበት ኣዲኣ ንስሃን ትርግታ ልባ ኣቋሪጹ ህይወታ ትሓልፍ። ናይ ኣዲኣ ሞት ክትቅበል ዝኸበዳ ስሃን ድማ ጌና ኣይሞተትን ኣላ ብምባል ባዕላ ነቲ መጥባሕቲ ክትቅጽሎ ትፍትን። ሁን ወላ ከረድኣ እንተፈተነ ንሳ ግን ንዕኡ ከይሰምዐት ብሕርቃን ስቕ ኢላ መጥባሕቲ ክትቅጽል ትፍትን እሞ ኣብ መወዳእታ ግን ሁን ንዓኣ ሓቒፉ ከጸናንዓ ይጅምር እሞ ኣብዚ ሰዓት እዚ ጄዩን ናብቲ ክፍሊ መጥባሕቲ ይኣቱ። ክልቲኦም ተሓቋቒፎም ምስ ረኣዮም ድማ ሕርቃንን ቅንእን ተደራሪብዎ ገጹ ክቕየር ከሎ ንሪኦ። ንጽባሒቱ ብዛዕባ ኣብ ናይ ኣዲኣ ንስሃን ዝገበሮ መጥባሕቲ ንኽዘራረቡ ኣኼባ ይግበር። ጄዩን ድማ እዚ ኣኼባ ንሁን ንምንቃፍ ጽቡቕ ኣጋጣሚ ስለ ዝኾነሉ እታ ተሓካሚት ክትተርፍ ዘለዋ ተኽእሎ ኣዝዩ ጸቢብ ምዃኑ እንዳፈለጥካ ንምንታይ መጥባሕቲ ጌርካላ እንዳበለ ክወቕሶ ይጅምር። ህዋን ግን እዛ ተሓካሚት ኣዲኣ ንስሃን ስለ ዝነበረት ኣነ ንስሃን ጥራይ ይቕሬታ ዝሓትት ትብሎም። ስሃን ድማ ትቕብል ኣቢላ ዶክተር ፓርኮን ነደይ ንምትራፍ ማዕረ ክንደይ ዋጋ ከም ዝኸፈለ ኣነን እቶም ምሳይ ዝነበሩን ኩልና ርኢና ኢና። ስለዚ ብዛዕባ እዚ ጉዳይ ምዝራብ ገዲፍና ኩላትና ነናብ ስራሕና ንመለስ ትብሎም እሞ ጄዩን ግን ኣይከውንኒ ብምባል ካብቲ ዝነበሮ ቦታ ተሲኡ ንፓርኮን ንስኻ እዚ መጥባሕቲ ዝገበርካዮ ንገንዘብ ክትብል ጥራይ ኢኻ ብምባል ሕጂ እውን ደጊሙ ከጸልሞ ይፍትን። ሁን ንገንዘብ ኢኻ ትሰርሕ ዝብል ዘረባ ኣዝያ ከወላ እንተሕረቐቶ፣ እንተኾነ ግን ስሃን ለሚናቶ ነቲ መጥባሕቲ ከም ዝገበሮ ኩሉ ሰብ ከይፈልጥ ኢሉ ስቕ ምባል ይመርጽ። ሽዑ ጄዩን ንህዋን ኣካፊእዎ ካብቲ ኣዳራሽ ክወፅእ እንዳበለ ከሎ ህዋን ንጄዩን ንስኻ ኸ ናይ ምትራፍ ዕድሎም እናረኣኻ መጥባሕቲ ምግባር ከም ቁኑዕ ዶክተር ኣይምዝነካን እዩ። ምኽንያቱ ሓደ ዶክተር ክገብሮ ዘለዎ ኣብ ትሕቲ ዝኾነ ይኹን ነገር ህይወት ሰብ ምትራፍ እዩ ብምባል ጄዩን እውን ንህይወት ተሓከምቱ ከትርፍ ብዘይምሕሳቡ ወቒስዎ ይወፅእ። ደድሕሪ ፓርኮን ኩሎም እቶም ዶኳተር ካብቲ ኣዳራሽ ምስ ወፁ ድማ ጄሁንን ስሃንን በይኖም ኣብቲ ኣዳራሽ ይተርፉ። ሽዑ ስሃን ንጄሁን ናይ ኣደይ መጥባሕቲ ክትሰርሕ ብዘይምኽኣልካ ሕርቃንካ ኣብ ዶክተር ፓርኮን ኣይተውፅኣዮ፣ ካልእ ተተረፈ ንሱስ ፈቲኑ ኸማን ትብሎ እሞ ጄዩን ድማ ኣፍቃሪቱ ንሆን ደጊፋ ብምክታዓ ኣዝዩ ይስምዖ። ቁሩብ ጸኒሓ ግን ካብቲ ሆስፒታል ወፂኣ ድማ ናብቲ ኣዲኣ ትነብረሉ ዝነበረት ገዛ ትኸይድ እሞ እቲ ገዛ ግን ብልኬቶ ተዓጽዩ ይጸንሓ። ሽዑ ሶሃን ክትምለስ እንዳበለት ኮላ ናይ ኣዲኣ ሓኪም ዝነበረት ሓንቲ ጓል ጎፍ ትብላ። እታ ጓል ድማ ፓርኮን ንዓመታት ዝደልያ ዘሎ ኣፍቃሪቱ ጄሄ ኮይና ትጸንሕ። ጄሄ ድማ ስማ ቀይራ ዶክተር ሶን እበሃል ኢላ ድሕሪ ምልላያ ማዕጾ ከፊታ ንገዛ ተእትዋ። ሽዑ ንውሽጢ ምስ ኣተወት ድማ ኣዲኣ ናይ ሶሃን ጓላ ዝመልኣቶ ብዙሕ ዓይነት ስእልታትን ከምኡ እውን ሶሃን ወላ ምስ ዓበየት ኣዲኣ ተሓቢኣ ትስእላ ከም ዝነበረት እውን ትርኢ። ሽዑ ወላ ኣይትርከባ፣ ኣዲኣ ግን ብሕቡእ ትከታተላ ከም ዝነበረት ምስ ፈለጠት ሶሃን ብውሽጣ ኣዝያ ትሓዝን። ቀጺላ ድማ ጌሂ ኣዴኺ ብቆልዓኺ ምስ ኣቦኺ ገዲፋትኪ ዝኸደት ካብ ምስኣ ንላዕሊ ምስ ኣቦኺ ትደልዮ ኩሉ ነገር ተማሊእልኪ ሕጉስቲ ኮይንኪ ንኽትዓብዪ ኢላ እያ ኢላ ተረድኣ። ምስኣ ተትወስዳ ነይራ እውን ብድኽነት ዝበልዐኦ ስኢነን ኣብ ጎደና ምወጻእኽን ነይርክን ኢላ ኣዲኣ ከቢድ ናይ ድኽነት ህይወት ከም ዘሕለፈት ተረድኣ። ነዚ ምስ ሰምዐት ድማ ሶሃን ካብ ልባ ሓዚና ክትነብዕ ትጅምር። ናይ ኣዲኣ ምስሊ ኣብ ናይ ጌሂ እናረኣየት ድማ ንጌሂ ክትሓቕፋ ኮላ ንርእያ። ኣብታ ሓደ ድማ ሆዋን ካብ ዶክተር ሊን ይድወለሉ እሞ ናይ ጌሂ ማንነት ስለ ዝረኸቦ ቀልጢፉ እተን ዝተረፋ ገንዘብ ሒዙ ኣብ ሓደ ቦታ ንኽረኽቦ ይቖጽሮ። እንተኾነ ግን ሆዋንን ዶክተር ሊን ከይተራኸቡ ሓደ ቆቢዕ ዝገበረ ወዲ ብድሕሪት መጺኡ ንናይ ዶክተር ሊን መኪና ይሃርማ እሞ ጎማኣ ተንሸራቲቱ ድማ እታ መኪና ምስ ካልእ ዓባይ ናይ ጽዕነት መኪና ትጋጮ። እዚ ከምዚ ዝገበረ ሰብ ድማ ጊንሱ ይበሃል። ጊንሱ ሓደ እዋን ናይ ሰሜን ኮርያ ወተሃደር እዩ ነይሩ። ወተሃደር ጥራይ ዘይኮነ እውን ሆዋን ካብቲ ዝነበሮ ወተሃደራዊ ሕክምና ክሃድም ከሎ ንጄሱን ኣስኪዕዎ እዩ ሃዲሙ። እንተኾነ ግን ኣዘዝቱ ንጊንሱ ንህዋን ባዕልኻ ኢኻ ሃዲምካዮ ብምባል ብኸቢድ ኣሳቒዮም ከምኡ እውን ዓባይ ዓባይ ኢዱ ቆሪጾም ካብ ውትድርና ዓለም ሰጉዎ። በዚ ድማ ጊንሱ ኣብ ልዕሊ ፓርኮን ሕኒኡ ንኽፈዲ ከቢድ መጻወድያ ኣዳልዩ መጺኡ ከም ዘሎ ንርዳእ። ብጀካ እዚ እውን ንሱን ጄሂን ካብ ሰሜን ኮርያ ዝተቐበልዎ ካልእ ናይ ስለያ ሚሽን ከም ዘሎ እውን ንርዳእ። ብሰንኪ እቲ ዝበጽሖ ሓደጋ ድማ ኣቶ ሊን ቅልጡፍ መጥባሕቲ የድልዮ ስለ ዝነበረ ህዋን ተሰኪምዎ ቀልጢፉ ናብቲ ናቱ ክሊኒክ ይወስዶ። ሽዑ ዶክተር ማን ምስኡ ስለ ዝነበረ ድማ ኣምቡላንስ ክሳዕ ዝመጹኻ ተጸበ እንተበሎ፣ ህዋን ግን ንሶም ቅድሚ ምምጽኦም ህይወቱ ክትሓልፍ እያ ብምባል ቀልጢፉ ንኣቶ ሊን መጥባሕቲ ክገብረሉ ይጅምር። ሽዑ ኤክስሬይ ምስ ገበርሉ ድማ ኣቶ ሊን ካብ የማናይ ክፋል ናይ መሰናግልኡ ዝተሰበረ ዓጽሚ ንልቡ ይወግኣ ከም ዘሎ ይርእዩ። ብዘይ ብኡ እውን እቲ ዝሰርሓሉ ዝነበረ ቦታ ጸልማት ብምዃኑ ሆን ብዓይኑ ነቲ ዓጽሚ ንኽርእዮ የጸግሞ እሞ ኣብ መወዳእታ ግን እቲ ዓጽሚ ብጸልማት ኣውጺኡ ሰፊ ይሕክሞ። ዶክተር ማ ድማ ከምዚ ዓይነት ረቂቕ ስራሕ ፓርኮን ብጸልማት ክሰርሖ ምኽኣሉ ኣዝዩ የስደምሞ። ቁሩብ ጸኒሖም እውን ኣምቡላንስ ናብቲ ቦታ ይመጹ እሞ ንፓርኮን ሒዞሞ ናብ ሆስፒታል ይኸዱ። ናብቲ ሆስፒታል ምስ ከዱ ግን ሆዋን ብዛዕባ እቲ ጉዳይ ፖላይስ ይጽውዕዎ እሞ ምስኦም እናተዘራረበ ከሎ ግን ኣቶ ሊን ኣብቲ ሕክምና ኣበይ ከም ዝኸደ ይሰኣን። ናብ ሆዋን ካብ ኣቶ ሊን ቴክስት ይመጽእ እሞ እቲ ቴክስት ድማ ናብ ቻይና ከይደ ስለ ዘለኹ ደጊምካ ከይትረኽበኒ ዝብል እዩ ነይሩ። ሽዑ ሆዋን ተመሊሱ ናብታ ቴሌፎን ምስ ደወለ ናይ ኣቶ ሊን ቴሌፎን ኣብ ኢድ ጆንሱ ንርእያ። ብኸምዚ ድማ ጆንሱ ኣቶ ሊን ኣብ ሆስፒታል ከሎ ዶክተር መሲሉ ከም ዝወሰዶ ንርዳእ። ከምኡ መግበሪኡ ምኽንያት ድማ ኣቶ ሊን ንሁን ጄኒ ብህይወት ከም ዘላ ተዝነግሮ መደቡ ኩሉ ፋሕ ከም ዝብሎ ስለ ዝፈለጠ እዩ። ደሓር ግን ሆዋን ሓደ ሓሳብ ይመጻሉ። ንሱ ኸ መሓዙ ንጃሂ ኣብቲ ሆስፒታል ርእያታ ስለ ዝነበረት በቲ ናይቲ ሆስፒታል ካሜራ ብምጥቃም ናይ ብሓቂ ጄሂ ብዚ ሆስፒታል እንድሕር ኣላ ከረጋግጽ ይፍትን። ሽዑ ናብቲ ናይቲ ሆስፒታል ናይ ካሜራ ሲስተም ምስ ከደ እቶም ጋርድታት ግን ናብኡ ምእታው ይኽልክልዎ። ሽዑ ሶሃን ብዛዕባ ናይ ፓርኮን ፍቕራዊ ህይወት ምስ ሰምዐት ድማ ኣዝያ ትድንግጸሉ እሞ ባዕላ ንኽትሕግዞ ትውስን። ንምሸቱ እውን ክልቲኦም ተሓቢኦም ናብቲ ናይ ካሜራ ኦፊስ ኣትዮም ንጄሂ ክደልይዋ ይፍትኑ እሞ ወላ እኮ ንዓኣ ትመስል ጓል እንተረኣዩ እንተኾነ ግን እቲ ስእሊ ኳሊቲ ስለ ዘይነበሮ ንጹር ገጻ ክመጻሎም ኣይከኣለን። ይኹን ደኣ እምበር ፍረ ገጻ ይረአ ስለ ዝነበረ ሶሃን እታ ሓደ እዋን ኣብ ናይ ኣዲኣ ገዛ ረኺባታ ዝነበረት ናይ ኣዲኣ ሓኪም ጄሂ ምዃና ይርድኣ። እንተኾነ ግን ርግጸኛ ምንታን ክትከውን ምስ ሆዋን ንገዝኡ ትኸይድ እሞ ናይ ጄሂ ኣብ ቤት ማእሰርቲ ሰሜን ኮርያ ዝተመልኣቶ ቪድዮ ትርእዮ። ሽዑ ነቲ ቪድዮ ምስ ረኣየቶ ድማ እታ ንሳ ዝረኸበታ ጓል ጄሂ ምዃና ተረጋግጸሉ። ሽዑ ብዛዕባ ጄሂ ንምርግጋጽ ድማ ናብቲ ኣዲኣ ንሶና ቅድሚ ናብ ናቶም ሕክምና ምምጻእ ትሕከመሉ ዝነበረት ሕክምና ይኸዱ። ልክዕ ናብኡ ምስ በጽሑ ድማ ነታ ኣብኡ ዝነበረት ሪሴፕሽን ጄሂ ትበሃል ሰብ ትፈልጥ ተኾይና ይሓትዋ እሞ ንሳ ግን ኣብዚ ሕክምና ሙሉእ ጄሂ ትበሃል ሰብ ከም ዘየላ ትነግሮም። ሽዑ ካብቲ ሆስፒታል እናወጹ ከለዉ ግን ጄሂ እውን ናብቲ ሆስፒታል ክትኣቱ ፊት ንፊት ምስ ህዋን ይራኸቡ። ህዋን ድማ ነታ ዘፍቅራ ጓል ድሕሪ ክንደይ ዓመታት ይረኸባ ብምህላው ንብዓት እንዳመጾ ናብኣ ክጽጋዕ ይጅምር። ናብኣ ምስ ቀረበ ድማ ነታ ብቐይሕ ጨርቂ ዝተሰርሐት ናይ ኢድ ሪባን የርእያ እሞ እዛ ሪባን ትፈልጣ ተኾይና ይሓታ። ንሳ ድማ እወ ብምባል ቅድሚ ሕጂ ነዲኣ ንሱሃን ባዕላ ከም ዝሰርሓትላ ትነግሮ። እንተኾነ ግን ንዕኡ ፈጺማ ከም ዘይትፈልጦ እውን ትነግሮ። ፓርኮን ግን መንታን ክትዝክሮ ኢሉ ሓደ ሓደ ካብ ሕሉፎም ክዛረባ ይጅምር እሞ በዚ ነገር እዚ ጌሂ ተባሳጭያ እታ ትደልያ ዘለኻ ሰብ ኣነ ኣይኮንኩን፣ ካብ ሕጂ ንደሓር ከይትርብሸኒ ኢላቶ ካብቲ ቦታ ትኸይድ። ህዋን ድማ ደድሕሪኣ እንዳኸደ ንጌሂ ይኽተላ። ሱሃን ወላ ክትክልክሎ ተፈተነት። ህዋን ግን ፈንጺግዋ ኸይዱ ንጌሂ ብኢዳ ስሒቡ ክዛረባ ይጅምር። ኣብዚ ሰዓት እዚ ግን ጌሂ ሓሪቓ ኣነ እታ ትደልያ ዘለኹ ሰብ ኣይኮንኩን፣ ሕጂ ግን ዝሪኦም ተሓከምቲ ኣለውኒ፣ ካብ ቅድመይ ይርሓቕ ብምባል ልቡ ሴራቶ ካብቲ ቦታ ትኸይድ። ስዋን ድማ ንዕኡ ክተጸናንዕ ኢላ ሒዛቶ ናብ ሓንቲ ንእሽተይ ባር ትኸይድ። ሽዑ ኮፍ ኢሎም እንዳዕለሉ ከለዉ ድማ ሱሃን ናይ ጌሂ ሶሻል ሚድያ እንዳፈተሸት ኮላ ናታ ስእልታት ትረክብ እሞ እታ ብዕላል ዝነገርካኒ ጌሂ ግን ብዙሕ ሰሓቒት ኣይኮነትን ነይራ ምሽ ትብሎ። ሽዑ እታ ቴሌፎን መንጢሉ ናይ ጌሂ ስእልታት ክሪኦም ምስ ጀመረ ወለዳ ንጌሂ ኣብቲ ስእሊ ይሪኦም። እቲ ስእሊ ድማ ከሰንብዶ ከሎ ንሪኦ። እቲ ምንታይሲ ወለዳ ንጌሂ ጥዑይ ገይሩ ስለ ዝፈልጦም እዞም ኣብ ስእሊ ዘለዉ ካልኦት ሰባት ስለ ዝኾኑ እዩ። እዚ ድማ መመሊሱ ጭንቀት ይፈጥረሉ እሞ ተመሊሱ ክሰቲ ይጅምር። ንሱሃን ድማ ዝኾነ ይኹን ግን ንጌሂ ፈጺመ ይገድፋን እየ ብምባል ክሳዕ መወዳእታ ጽዒሩ ናቱ ከም ዝገብራ ይዛረብ። ሽዑ ሱሃን ዘረባ ናይ ሁን ምስ ሰምዐት ድማ ክትቀንእ ትጅምር እሞ ንጌሂ ክሳዕ ክንድኡ ዲኻ ተፍቅራ ኢላ ትሓቶ። ሁን ግን ዘረባኣ ከይመለሰ ናተይ ግደፍዮ እሞ ጄጁን ንዓኺ ማዕረ ክንደይ ከም ዘፍቅረኪ ትፈልጢ ዶ ይብላ። ሱሃን ግን እንዳሰሓቐት ኣነ ግን ንጄጁን ዘይኮነ ንኻልእ ሰብ ብጣዕሚ ኣፍቂረ ኣለኹ ትብሎ። ፓርኮ እውን ሰኺሩ ከሎ ድማ ሱሃን ቀስ ኢላ ገጹ ክትትንክፎ ትጅምር። ኣብዚ ሰዓት እዚ ድማ ሱሃን ንጄሁን ገዲፋ ምስ ፓርኮ እውን ፍቕሪ ሒዝዋ ከም ዘሎ ንርዳእ። ሕማቕ ኣጋጣሚ ኮይኑ ድማ ጄጁን ካብ ርሑቕ ንሱሃን ይሪኣ እሞ ናብኣ ደዊሉ ኣበይ ከም ዘላ ይሓትት። ሱሃን ድማ ጄጁን ንፓርኮን ማዕረ ክንደይ ከም ዝጸልኦ ስለ ትፈልጥ ኣብ ገዛ ኣለኹ ብምባል ክትሕሱ ትመርጽ። እንተኾነ ግን ጄጁን ኣብ ቅድሚ ዓይኑ ትሕስዎ ስለ ዝነበረት ንሱሃን እንዳጠርጠራ ይመጽእ። ጌሂ እውን ስራሓ ወዲኣ ናብቲ በዓል ሱሃን ዝነበርዎ ቦታ ትመጽእ። ሽዑ ሱሃን ስለ ዘይነበረት ድማ ኣብቲ ናታ ቦታ ኮፍ ትብል እሞ ህዋን ንዓ ምስ ረኣያ ግን ዝሓልም ዘሎ መሲልዎ ተመሊሱ ይድቅስ። ደሓር ግን ጌሂን ሱሃንን ፓርኮን ሰኺሩ ስለ ዝነበረ ሒዘንኦ ናብቲ ናይ ኣዲኣ ንሱሃን ገዛ ይኸዳ። ሰኺሩ ዝገብሮ ዘይፈልጥ ፓርኮን ድማ ሱሃን ጌሂ መሲላቶ ሓቒፉ ምስኡ የደቅሳ። ሱሃን እውን ብወገና ንፓርኮን ዘለዋ ስምዒት ኣዝዩ እናለዓለ ይመጽእ። ኩነታቶም ዝረኣየት ጌሂ ድማ ንሳ እውን ክትቀንእ ትጅምር እሞ ንሱሃን በይና ፈልያ ብዛዕባ ናይ ክልቲኦም ርክብ ትሓታ። ሱሃን ግን ወላ ሓንቲ ከም ዘይብሎም ነጊራ ጌሂን ንምንታይ ከምዚ ይኸውን ከም ዘሎ ድማ ተረድኣ። ንጽባሒቱ ጄጁን ንፓርኮን ናብ ኦፊስ ይጽውዖ እሞ ምስ ሱሃን ዘለዎ ርክብ ንኸቋርጾ ይእዝዞ። ሁን ድማ ክላገጽ ኢሉ ነዚ ኣምሰሉ ዲኻ ይብሎ እሞ ጄጁን ኣዝዩ ሓሪቑ ንሁን ብኽሳዱ ሓኒቑ ካልኣይ ግዜ ከምዚ ኢልካ ክትጸርፋ ከይሰማዕካ ይብሎ። ከምዚ ኢሎም እናተኻረኸሩ ከለዉ ግን ሱሃን ናብቲ ቦታ ትመጽእ። ጄሁን ድማ ንፓርኮን ይቕሬታ ይሓቶ። ዶክተር ማን እውን ቁሩብ ጸኒሑ ንሁን ሒዝዎ ንደገ ይወጽእ እሞ ጌሂ ናይ ብሓቂ ድያ ኣብዚ ሆስፒታል ዘላ ኢሉ ይሓቶ። ሆዋን ድማ እወ ናይ ብሓቂ ኣላ፣ እንተኾነ ግን ንምንታይ ካባይ ክትሕባእ ደልያ ኣላ ወላ ሓንቲ ይተረድኣንን ይብሎ። ዶክተር ማ ድማ ንሳ ጌሂ ድያ ኣይኮነትን ንምርግጋጽ ምስ ሆዋን ተተሓሒዞም ናብ ሓደ ዶክተር ይኸዱ እሞ ናይ ጌሂ ሕክምናዊ ሰርቲፊኬት ንኽህቦም ሓትዎ። ምኽንያቱ ጌሂ ሓደ እዋን ናይ ኮላሊት ምዝውዋር ጌራ ስለ ዝነበረት ሕጂ ክህልዋ ዝኽእል ሓንቲ ኩሊት ጥራይ እዩ። ስለዚ እዛ ጓል ሓንቲ ኩሊት እንተጸኒሕዋ ናይ ብሓቂ ጌሂ እያ ማለት እዩ። እቲ ናይ ጌሂ ሕክምናዊ ሰርቲፊኬት ሒዙ ዘሎ ዶክተር ግን ብዘይ ናታ ፍቓድ ኣይህበኩምን ይብሎም እሞ ሁን ግን ነቲ ሰርቲፊኬት ካብ ኢዱ መንጢሉ ኣብ ናቱ ኮምፒተር ይኸፍቶ። ሽዑ እቲ ኤክስሬይ ከፊቱ ምስ ረኣዮ ድማ ጌሂ ክልተ ኮላሊት ከም ዘለዋ ይርኢ። በዚ ድማ እዛ ኣብዚ ሕክምና ዘላ ጓል ጌሂ ኣይኮነትን ብምባል ክጠራጠር ይጅምር። ዶክተር ማን ድማ ብናተይ ጻዕሪ እዚ ሓቂ ፈሊጥናዮ ብምባል ብሓጎስ ክዋዘወዝ ከሎ ንሪኦ። እንተኾነ ግን ሁን ንጌሂ ኣብቲ ሕክምና ብዝረኣዮ ቁጽሪ ፍሽኽ ኢሉ ምስኣ ዘሕለፎ ግዜ ክዝከሮ ይጅምር። ኣብ መንጎ ድማ ንጌሂ ሓቒፍዋ ክልቲኦም ሓደ ዓይነት ህርመት ልቢ ከም ዘለዋ ዝነገራ ዘረባ ይዝከሮ እሞ ሽዑ ቀልጢፉ ንጌሂ ይሓቑፋ እሞ ህርመት ልባ ንኽሰምዕ ይፍትን። ጌሂ ግን ስነ ስርዓት ንኽገብር ነጊራ ኣብ ቦታ ስራሕ ከም ዘለዉ ትዝክሮ። ኣብ ጎኖም ዝነበረት ሱሃን ድማ እንታይ ትገብር ኣለኻ ኢላ ትሓቶ እሞ ሁን ድማ እናሰሓቐ ኣብ ዓለም ክልተ ሰባት ጥራይ እዮም ሓደ ዓይነት ህርመት ልቢ ክህልዎም ዝኽእል። ናተይን ናትክን ድማ ሓደ ተኾይኑ፣ ምናልባት እታ ናይ መጻኢ ሰበይተይ ንስኺ ክትኮኒ ትኽእሊ ኢኺ ኢሉ ይሓቑፋ እሞ፣ ብፍቕሩ ትቑሎ ዘላ ሶሃን ድማ መመሊሱ ንሁን ዘለዋ ስምዒት ክብርኽ ስለ ዝጀመረ፣ በቲ ናቱ ዋዛ ሓሪቓ ጸፊዓቶ ትኸይድ። ንጽባሒቱ ድማ ሓንቲ ነብሰ ጾር ሰበይቲ ናብ ናይ በዓል ህዋን ሕክምና ትመጽእ። ናይዛ ነብሰ ጾር ኣደ ጸቕጢ ደማ ኣዝዩ ላዕሊ ስለ ዝነበረ፣ ልዕሊ ዓቐን ደም ክፈሳ ይጅምር። በዚ ድማ ዶክተር ኪም እንታይ ክገብር ከም ዘለዎ ጠፊእዎ ናብቲ ኦፐሬሽን ዝነበረ ጌጅዋን ይድውል እሞ፣ ጌዋን ድማ ዘለዋ መጠን ጸቕጢ ደም ላዕሊ ስለ ዝኾነ ካብ ሳምባኣ ሓሊፉ ኣብ ልባ እውን ከቢድ ሽግር ፈጢሩ ከም ዘሎ ይነግሮም። ህዋን እውን ናብቲ ቦታ መጺኡ ኢዱ ልባ ገይሩ ጸገማ ክርድኦ ምስ ፈተነ፣ ኣብ መወዳእታ ናይዛ ነብሰ ጾር ኣደ ሽግር ከምቲ ጌጆን ዝበሎ ኮይኑ ይጸንሕ። እቲ ሽግር ግን ዘለዋ ጸቕጢ ደም ክቕንሱ ክብሉ ነቶም ኣብ ከብዳ ዘለዉ ህጻናት ህይወቶም ክስእኑ ይኽእሉ እዮም። ስለ ዝኾነ ድማ ሁን ቀልጢፉ ነዛ ነብሰ ጾር ኣደ መጥባሕቲ ንክግበረላ ይእዝዝ። ብኡ ንብኡ ኸኣ ነቲ ዘለዋ ጸቕጢ ደም ኣብ ልባን ኣብ ሳምቦኣን ጸገም ንኸይፈጥር ዝሕግዝ ማሽን ገይሮም ነቲ መጥባሕቲ ይጅምርዎ። ብደገ ኮይኖም ድማ ዶክተር ማንን ካልኦት ደኳትር ናይቲ ሕክምናን ኣብ ከምዚ ዓይነት ጸቕጢ ደም ኮላ ብሰላም መጥባሕቲ ብምክያዶም ንሁንን ጋንቱን ከድንቕዎም ከለዉ ንሪኦም። ኣብ መንጎ ግን ጸቕጢ ደም ናይዛ ነብሰ ጾር ኣደ ከም ብሓድሽ ክውስኽ ይጅምር። እቲ ሽግር ድማ ስርዓተ ምድንዛዝ ናይዛ ሰበይቲ ትቆጻጸሮ ዝነበረት ጌሂ ልክዕ ዓቐን ስለ ዘይሃበታ እዩ። በዚ ድማ ፓርክዎን ሓሪቑ ንምንታይ ስራሕኪ ብግቡእ ዘይትሰርሒ እናበለ ከቋይቓ ይጅምር። ሶሃን ግን ከምኡ ስለ ዘይመሰላ ትደልያ ዝነበረት ኣፍቃሪትካ ንሳ ኮይና ስለ ዘይጸንሐት ጥራይ ንጌሂ ክተጉባዕባዓላ ኣይትኽእልን ኢኻ እናበለት ንጌሂ ክትጣበቐላ ትፍትን። ጌሂ እውን ብወገና ትምልሰሉ እሞ ኣብዚ ሰዓት እዚ ፓርክዎን ንዘረባአን ሸለል ኢሉ ናብ ስርሑ ይምለስ። እንተኾነ ግን ጸቕጢ ደም ናይዛ ኣደ ካብቲ ዝነበሮ ንላዕሊ በሪኹ ኣብ ኣስጋኢ ኩነታት ከም ዘሎ ይሪኦ። ከምኡ እውን እዛ ኣደ ምስቶም ኣብ ማህጸና ዘለዉ ህጻናት ብሰላም ትገላገል ዶ ኣይትገላገልን ድማ ኣብ ካልኣይ ክፋል ክንሪኣ ኢና። ድሕሪ ክንደይ ጻዕሪ ድማ ናይ ሁን ጋንታ ተጠንቂቖም ነቲ ጸቕጢ ደማ ይቆጻጸርዎ እሞ እዛ ኣደ ምስቶም ኣብ ማህጸና ዝነበሩ ማናቱ ቆልዑ ብሰላም ትገላገል። ህይወታ ጥራይ ዘይኮነ እውን ህይወቶም ቆልዑ እውን ብምድሓኑ ንሁንን ንጋንቱን ብምሉኦም እቶም ዝርእይዎም ዝነበሩ ሓካይም ብጭብጨባ ይቕበልዎም። ሁን ካብቲ ዕዉት መጥባሕቲ ወዲኡ ምስ ወጸ ዶክተር ማን ይረኽቦ እሞ ብዛዕባ ጌሂ ክዛረቦ ይጅምር። ዶክተር ማ ድማ ጌሂ ብጀካ እቲ ብቐዳማይ ዝረኣናዮ ናይ ሕክምና ሰርቲፊኬታ ካልኣይ ግዜ ባዕልና መርመራ ጌርና ክንደይ ኮላሊት ከም ዘለዋ ምፍላጥ ኣገዳሲ እዩ ይብሎ። ዶክተር ማ ከምዚ ዝገብር ዘሎ ንጌሂ ምስ ሁን ወሲኹ ኣብቲ ናቱ ጋንታ ከእትዋ ስለ ዝደሊ እዩ። ብፍላይ ኣብ ግዜ መጥባሕቲ ድማ ናይ ምድንዛዝ ክኢላ ማለት ኣንስቴሲት ኮይና ምስኡ ንኽትሰርሕ ብጣዕሚ እዩ ዝደሊ ነይሩ። ብፍላይ ድማ ኣብ መንጎኣን ኣብ መንጎ ፓርክዎን ዘሎ ቅርርብ ምስ ረኣየ ንጌሂ ኣብ ሓደ ናይ ዓርኩ ሕክምና ናይ ሲቲ ስካን መርመራ ንኽትወስድ ገብራ። ንምኽንያት ክኾነ ኢሉ ድማ ጌሂ ናይ ሰሜን ኮርያ ሰላይት ከይትኸውን ብምባል እዚ መርመራ ይገብረላ ከም ዘሎ እውን ይዛረብ። ምስቲ ዓርኩ ተሰማሚዖም ድማ መደቦም ይጅምርዎ። ጌሂ እውን ሰላይት ከይትኾኒ ተጠርጢርኪ ኢኺ ስለ ዝተባህለት ኣማራጺ ከም ዘይብላ ተረዲኣ ከይፈተወት እቲ ምርመራ ትገብሮ። ልክዕ መርመራኣ ምስ ወደአት ድማ ዶክተር ማ እቲ ናይ ምርመራኣ ውጽኢት ዘርኢ ሲዲ ሒዙ ናብ ፓርክዎን ይኸይድ። ጌሂ እውን ብወገና ናይ ሕክምና መርመራ ከም ዝገበረት ንጌይሱን ቀልጢፋ ደዊላ ትነግሮ። ጌይሱን ነዚ ምስ ሰምዐ ብዝተኻእላ መጠን ክትጥንቀቕ ከም ዘለዋን ፓርክዎን ፈጺሙ ንሳ እታ ናይ ብሓቂ ጌሂ ምዃና ክፈልጥ ከም ዘይብሉን የጠንቅቓ። ቁሩብ ጸኒሑ እውን ዶክተር ማ ንጌሂ ናብ ኦፊሱ ይጽውዓ እሞ ናይ ሰሜን ኮርያ ሰላይት ኮይንኪ ከይትጸንሒ ጥርጠራ ስለ ዘሕደርና ኣነ እየ ናይ ሲቲ ስካን መርመራ ክትገብሪ ገይረኪ ብምባል ንሱ ብመንገዲ ዓርኩ ገይሩ ናይ ጌሂ ናይ ሕክምና ወረቐት ከም ዝሓዞ ይነግራ። ጌሂ ድማ ዶክተር ማን ብዘይ ፍቓዳ ናታ ናይ ሕክምና ወረቐት ክሪኦ ስለ ዘይተዋሕጠላ ክተንጸርጽር ትጅምር። ኣብ መንጎ ግን ፓርክዎን ይመጽእ እሞ ንጌሂ ሒዙ እናረጋግአ ፍቓደኛ ኮይንኪ ኣይኮንኪ ናይ ግድን ናይ ሕክምና መርመራኺ ክረአ ይብላ። ኣብዚ ሰዓት እዚ ግን ንጌሂ ዓይኒ ዓይና ኣብ ዝጥምተሉ ዝነበረ ግዜ ጌሂ ኩሉ ነገራ ነታ ናይ ቀደም ኣፍቃሪቱ ከም ትመስል ጥዑይ ገይሩ ይርድኦ። እንተኾነ ግን ሕጂ እውን ምሉእ ብምሉእ ርግጸኛ ኣይኮነን። ኣብ መንጎ ግን ሚዮንኪን ዝተባህለ ናይ ቀደም ኣመሓዳሪ እዚ ሆስፒታልን ነቦኡ ንፓርክዎን ድማ ቁመና ዓርኩን ዝነበረ ሰብ ይመጽእ እሞ ንዶክተር ማ ብዘይ ፍቓዳ ምርመራኣ ክትሪኦ ኣይትኽእልን ኢኻ ብምባል ናይ ጌሂ ምርመራ ንኸቋርጾ ይነግሮ። ንዝደለየ ነገር ክሳዕ ጫፍ ዝጓዓዝ ፓርክዎን ግን ንትእዛዝ ናይ ሚዮንጉኪን ሸለል ብምባል ባዕሉ ደፊሩ ነቲ ናይ ጌሂ ምርመራ የርእዮ። ደሓር ግን ዘይተጸበዮ ሕጂ እውን ናይ ጌሂ ምርመራ ክልተ ኮላሊት ከም ዘለዋ የርእዮ። በዚ ድማ ኣዝዩ ይሓዝን። ንሱ ጥራይ ዘይኮነ ግን ጌሂ እውን ኣዝያ ሓሪቓ ካብቲ ኦፊስ ትወጽእ እሞ እግሪ እግራ ሚዮንኪን ተኸቲሉ መጺኡ ግን ንበዓል ፓርኮን ንኸይትኸሶም ይልምና። ዶክተር ማን ፓርኮንን ድማ መጺኦም ንጌሂ ይቕሬታ ይሓትዋ እሞ ጌሂ ድማ ከም ዘይትኸሶም ነጊራቶም ትኸይድ። ብድሕሪ እዚ ፓርኮን ናብቲ ናቱ ክሊኒክ ምስ ከደ ሚዮንኪን ድማ ናብኡ ይመጽእ። ሽዑ ሚዮንኪን ናብ ሰሜን ኮርያ ተመሊሱ ንጌሂ ክደልያ ምዃኑ ይሕብሮ። ሚዮንኪን ከም ዓርኪ ነብኡ ንፓርኮን ጥዑይ ገይሩ ክሕግዞ ከም ዝደልን እቲ ሓደ እዋን ኣቶ ሊ ዘርኣዮ ናይ ጌሂ ኣብ ቤት ማእሰርቲ ከም ዘላ ዘርኢ ቪድዮ ድማ ሚዮንኪን ባዕሉ ከም ዝሃቦን ይነግሮ። እንተኾነ ግን ካብቲ ቤት ማእሰርቲ ውፂኡ ብሕቡእ ናብ ደቡብ ኮርያ ከምፅኣ እንዳሓሰበ ከሎ ጌሂ ከም ዝተሰወረቶ ይነግሮ። እዚ ዘረባ እዚ ድማ ንፓርኮን ካብ ዓቕሙ ንላዕሊ ኮይኑ ካብዚ ንላዕሊ ክሰምዕ ኣይደልን እንዳበለ ክነብዕ ይጅምር። ወላ ደኣ ፓርኮን ከምኡ ይበሎ እምበር ሚዮንኪን ቀንዲ ናብ ሁን ዘምፅኦ ምኽንያት ኣቦኡ ንምንታይ ካብ ደቡብ ኮርያ ተሰጒጉ ኣብ ሰሜን ኮርያ ንኽነብር ከም ዝተገደደ እቲ ሓቂ መንታን ክነግሮ ኢሉ እዩ። ሓደ እዋን ኣብ ሆስፒታል ናይ ዶክተር ፑ ኣብ ትሕቲ ሚዮንኪን ዝነበረት ጋንታ ሓደ ከቢድ ናይ ሕክምና ጌጋ ይፍጽሙ እሞ ኣቦኡ ንፓርኮን ማለት ፓርኮ ኪውል ድማ ነዚ ጌጋ ምስ ረኣየ ብግልጺ ናብ ህዝቢ ውፂኡ ከም ዘዋርዶም ይነግሮም። ሚዮንኪን ጎላ ነዚ ጉዳይ ሸለል ኢሉ ክሓልፎ እንተለመኖ ዶክተር ፓርክ ኪውል ግን ኣዝዩ ተሪር ሰብ ስለ ዝነበረ ሓካይም ናይ ሰብ ህይወት ዝኣክል ኣብ ኢዶም ሒዞም ተጠንቂቖም ክሰርሑ ይግብኦም። እንተተጋጊም ድማ ነቲ ጌጋኦም ሓላፍነት ክወስዱሉ ይግባእ ብምባል ካብ ሓሳቡ ከም ዘይምለስ ይነግሮ እሞ ናይ ፓርክ ኪውል ተሪር መትከል ዝረኣየ ሚዮንኪን ድማ እዚ ጌጋ ኣብ ትሕቲኡ ዘለዉ ሓካይም ክሳዕ ዝፈጸምዎ ባዕሉ ሓላፍነት ከም ዝወስድ ይነግሮ እሞ እንታይ ክገብር መንታን ክማኸር ኢሉ ድማ ናብቲ ቀንዲ ዋና ናይቲ ሕክምና ዝኾነ ዶክተር ኦ ይኸይድ። ሆስፒታሉ ጌና ኣብ ዕቤት ዘላ ዶክተር ኦ ድማ እዚ ፈጺሙ ክኸውን የብሉን። እቲ ምንታይሲ ንሕና ካብዛ ሃገር ዝበለጸ ናይ ሕክምና ዩኒቨርሲቲ ክንከፍት እንዳሓሰብና እዚ ዜና እዚ ተወፂኡ ንስምና ኸባላሽዎ እዩ ብምባል ብሕርቃን ንሚዮንኪን የጓዕባዓሉ። በዚ ጉዳይ ንምዝርራብ ኢሉ ድማ ናይ ደቡብ ኮርያ ናይ ምክልኻል ሚኒስተር ይራኸብ። ጃንግሱ ድማ ኣብ ልዕሊ ፓርክ ኪውል ቅድሚ ሕጂ ጽቡቕ ኣረኣእያ ስለ ዘይነበሮ ንሃገርና ዘድሊ ስጉምቲ እዩ ብምባል ንፓርክ ኪውል ናብ ሰሜን ኮርያ ንኽልእኾ ይሓስብ እሞ ኣብ መንጎ ግን ዶክተር ኦ ንኹሎም ከሰማምዖም ዝኽእል ሓሳብ የምጽእ። እቲ ሓሳብ ድማ ሰሜን ኮርያ ኣብቲ ግዜ እቲ ክኢላ ናይ ልቢ ሓኪም ብጣዕሚ የድልያ ስለ ዝነበረ ፓርክ ኪውል ድማ ካብቶም ኣለውና ንብሎም ናይ ልቢ ሓኪም ስለ ዝኾነ ናብኡ ከም ዝለኣኽ ንግበሮ ይብሎ እሞ ብኸምዚ ድማ ዶክተር ኦ ንፓርክ ኪውል ሓንሳእን ንሓዋሩን ኣብ ሰሜን ኮርያ ንኽኣቱን ብኡ ኣቢሉ ንኸይምለስን ምስጢሩ ድማ ወላ ሓደ ከይፈለጠ ምስኡ ተዓቂቡ ንኽነብር ጽቡቕ ዕድል ኾነሉ። ኣቐዲሙ እውን ምስ ፓርክ ኪውል ጽቡቕ ርክብ ዘይነበሮ ኪንግሱ ከምቲ ዶክተር ኦ ዝበሎ ፓርክ ኪውል ምስ ወዱ ፓርክ እውን ሓንሳእን ንሓዋሩን ኣብ ሰሜን ኮርያ ከም ዝነብሩ ይገብርዎ። እዚ ጥራይ ከይኣክል ድማ ዶክተር ኦ ምስ ኪንግሱን ኮይኖም ኣብ ሰሜን ኮርያ ገበን ፈጺምካ ንምባል ንፓርክ ኪውል ሓደ ውዲት ይኣልሙሉ እሞ እንተኾነ ግን ፓርክ ኪውል ወዱ እውን ከም ናቱ እስረኛ መንታን ከይከውን ኢሉ ህይወቱ ብምኽፋል ፓርክ እውን ካብቲ ዝነበሮ ቦታ ከም ዝወፅእ ይገብሮ። ነዚ ኩሉ ታሪክ ክሰምዕ ዝጸንሐ እውን ድማ ኣቦኡ ብገዛእ ዓርኩ ኣብ ሰሜን ኮርያ ከም ዝተበደለ ንምእማን ይኸብዶ እሞ ሚዮንኪን ወላ እኳ ዓርኪ ኣቦኡ እንተነበረ ከይተረድኦ ግን ፓርክ ኪውል ንኽብደል ኢዱ ነይርዎ እዩ። በዚ ድማ ኣዝዩ ከም ዝተጣዕሰ እንዳነገሮ ኣብ ሰሜን ኮርያ ናይ ኣቦኡ ሬሳ ደልዩ ናብዚ ከምፅኦ ወላ እንተሓሰበ ኣበይ ከም ዘሎ ከም ዝሰኣኖን እቲ ሓደ ሓደ ተሪፉ ዝነበረ ናይ ኣቦኡ ንብረት ግን ኣኪቡ ከም ዘምፃሉን ይነግሮ። ፓርኮን ኣዝዩ እኮ ወላ እንተሓዘነ ናይ ኣቦኡ ንብረት ዓቂቡ ስለ ዘምፃሉ ግን ንሚዮንኪን የመስግኖ። ቀጺሉ ኸ እቲ ኣቦይ ከየጋልፀኩም ሓቢእኹሞ ዝነበርኩም ናይ ሕክምና ጌጋ ኸ መወዳእታ እንታይ ኮይኑ ኢሉ ይሓቶ እሞ ሚዮንኪን ድማ ተቐብል ኣቢሉ እቲ ተሓካሚ ብናትና ጌጋ ሽዑ ንሽዑ እዩ ሞይቱ። ሰበይቱ እውን ብዙሕ ኣይጸንሐትን ድሕሪ ቁርብ ዓመታት ከም ዝሞተት ይነግሮ እሞ ወሲኹ ድማ ሓደ ወዶም ከም ዝነበሮምን እቲ ወዶም ዘኽታም ከይከውን ብምባል ድማ ብኦርፋን መንገዲ ንኣሜሪካ ንኽኸይድ ዕድል ከም ዝረኸበን ኣብኡ ይነብር ከም ዘሎን ይነግሮ። ሁን ድማ ትቕብል ኣቢሉ፣ ብሰንኪ ናትኩም ጌጋ ዘኽታም ዝገበርኩሞ ቆልዓ ረኺብካ ይቕሬታ ክትሓቶ ኣለካ ብምባል ነቲ ቆልዓ ኣብ ኣሜሪካ ኸይዱ ደልዩ ረኺቡ ይቕሬታ ንኽሓቶ ሁን ነጊርዎ ይኣቱ። ኣብቲ ሓደ ድማ ኣቦኣ ንስዋን ዝኾነ ዶክተር ኦ ንጓሉን ንጌዩንን ብሓንሳእ ድራር ዓዲሙ ብዛዕባ ናይ መጻኢ መደቦም ይሓቶም እሞ ስዋን ድማ ቅልጥፍ ኢላ ኣብዚ ሰዓት እዚ ብዛዕባ መርዓ ከም ዘይትሓስብን ንጌዩን ግን ብጣዕሚ ከም ተፍቅሮን ምስኡ ግዜ ክትሕልፍ ከም ትደልን ትነግሮም እሞ ብድሕሪ እዚ ድራሮም ወዲኦም ቀልጢፎም ምስ ጌዩን ብሓንሳእ ካብቲ ቦታ ይኸዱ። እንተኾነ ግን ሶሃን ሓሳባ ኩሉ ብዛዕባ ሁን እዩ ነይሩ እሞ ንፓርክ ሁን ኣብ ልባ ዓቢ ቦታ ሂባቶ ከም ዘላ ጥዑይ ገይሩ ክርዳእ ይጅምር። ንጽባሒቱ ድማ እታ ፓርክ ሁን ምስ ውላዳ ዘድሓን ኣደ ነብሳ ንኽተጥፍእ ክትዕገርግር ኮላ ንሪኣ። ንዓኣ ክሳዕ ክንድዚ ጭንቀት ፈጢርላ ዘሎ ጉዳይ ድማ ነቲ እቲ ሕክምና ክፈልዮ ኢልዋ ዘሎ መጠን ገንዘብ ክትከፍሎ ስለ ዘይትኽእል እዩ። ወሲኻ ድማ ደቃ ሕጂ ወላ እኮ ብህይወት እንተሃለዉ ካብዚ ሆስፒታል ምስ ተባረሩ ግን ዘዕቆቡሉ ቦታ ስለ ዘይብሎም ምሟቶም ከም ዘይተርፎም ትነግሮም። ሽዑ ኣብዚ ግዜ እዚ ሁን ናብቲ ቦታ ይመጽእ እሞ ንጄሂ ብዛዕባ እቶም ቆልዑ ይሓታ። ጄሂ ድማ ክልቲኦም ናይ ልቢ ሕማም ከም ዘለዎምን ብህይወት ክቕጽሉ ተኾይኖም ድማ መጥባሕቲ ክግበረሎም ከም ዘለዎም ትነግሮ። በዚ ሰንቢዱ ድማ ሁን ቀልጢፉ ነቲ ናቶም ኤክስሬይ ይሪኦ እሞ እዞም ማንታ ቆልዑ ክልቲኦም ናይ ልቦም ቱቦ ከም ዝጸበበን ብቕልጡፍ መጥባሕቲ ክገብረሎም ከም ዘለዎ እውን ይርድኦ። ኣብዚ ሰዓት እዚ ግን ቦቦ ሓዋ ኣንስዋንን ወዱን ወናኒ ናይቲ ሕክምና ዶክተር ኦ ዝኾነ ሳንግጂን ዝተባህለ ወዲ ናብ ሁን ይመጽእ እሞ እዛ ሰበይቲ ንዓኣን ንደቃን ለኪማ ክትመውት ትፍትን ስለ ዘላ ፖላይስ ጸዊዓ ክእስራ የብሎ። ሁን ድማ ብዘረብኡ ሓሪቑ እዞም ህፃናት ብቕልጡፍ መጥባሕቲ የድልዮም ስለ ዘሎ ወላ ሓንቲ ነገር ከይትገብር ብሎ እሞ ትቕብል ኣቢሉ ድማ ሳንጂ ነዞም ህፃናት መጥባሕቲ ክትገብረሎም ኢልካ ከይትሓስብ፣ ምኽንያቱ እዛ ሰበይቲ ጌና ዘይከፈለቶ ናታ መጥባሕቲ ኣሎ። ክንድዚ ዝኣክል ከቢድ መጥባሕቲ ድማ ብነጻ ክንሰዳ ኣይንኽእልን ኢና ብምባል ነዛ ሰበይቲ ገንዘብ ከየምፀት ወላ ሓንቲ ዓይነት መጥባሕቲ ከም ዘይትገብር ይነግሮ። ከምዚ ኢሎም እናተኸራኸሩ ከለዉ ግን ሶሃን ብጉያ ናብኡ መፅያ ሓደ ካብቶም ህፃናት ትንፋስ ጠጠው ኣቢሉ ከም ዘሎ ትነግሮ እሞ ፓርኮን ተቓላጢፉ ኸይዱ ነቲ ህፃን ብኣፉ ትንፋስ እንዳሃበን CPR እንዳገበረን ከተንፍስ ከም ዝጅምር ይገብሮ እሞ ህይወት ናይዚ ህፃን ንግዜኡ ትድሕን። ሶሃን ድማ ኣብቲ ሓደ ንሓዋ ብኽሳዱ ሒዛ ኣብዚ ሕክምና ከተመሓድር ስለ ዝተፈቐደልካ ጥራይ ዋናኒ ናይዚ ሕክምና ዝኾንካ ከይመስለካ፣ ነዚ መጥባሕቲ ድማ ንስኻ ይኹን ነዞም ናትካ ተኸተልቲ ክተቋርጽዎ ከይተሓስቡ ብምባል ደፊኣቶ ካብቲ ቦታ ትኸይድ። ሁን ድማ ነቲ ህፃን ኣድሒኑ ናብ ሕቑፊ ኣዲኡ ይረክቦ እሞ ኣዲኡ ድማ ወዳ ጫፍ ሞት በጺሑ ብምምላሱ ብሓጎስ ክትነብዕ ኮላ ንሪኣ። ኣብ ካልእ ድማ ኣብ መንጎ ናይታ ሃገር ምክልኻል ሚኒስተር ሶንግኪውን ኣብ መንጎ ዶክተር ኦን ሓደ ኣኼባ ይግበር። ሶንግኪው ከቢድ ናይ ልቢ ሕማም ስለ ዝነበሮ ንኽሕከም ንፉዕ ናይ ልቢ ሓኪም የድልዮ ከም ዘሎ ይነግሮ እሞ ዶክተር ኦ ኸዓ ክልተ ዝተፈላለዩ ጋንታ ይቐርበሉ። እቲ ቀዳማይ ጋንታ ብጄዩን ዝምራሕ ክኸውን ከሎ እታ ካልኣይቲ ጋንታ ድማ ብፓርኮን ትምራሕ ጋንታ እያ። ካብ ክልቲኦም ድማ ነቲ ዝቐረበሎም ፈተና ዝሰዓረ ሰብ ናይዚ ሚኒስተር መጥባሕቲ ባዕሉ ከም ዝገብሮ ይንገሮም እሞ ነዚ ምስ ሰምዐ ፓርኮን ንዕኡን ነብኡን ናብ ሰሜን ኮርያ ተሰዲዶም ክንደይ መከራ ከም ዝረኽቡ ዝገበሮም ሰብ ፈጺሙ መጥባሕቲ ከም ዘይገብረሉ ነጊርዎም እንዳተላገጸ ካብቲ ቦታ ይኸይድ። ምስ ጄዩን ድማ ወላ ሓደ ዝወዳደረሉ ምኽንያት ስለ ዘየለ ባዕሉ ኸይዱ ንጄዩን ስዕረቱ ከም ዝኣመነ ይነግሮ። ጽንሕ ኢሉ ግን ብውሽጡ ጥዑይ ገይሩ ምስ ሓሰበ ፓርኮን ናይዞም ህፃናት ናይ ሕክምና ወጻኢ እዚ ሆስፒታል ብነጻ ዝሰዶም እንድሕር ኮይኑ ኣነ ምሳኻ ክወዳደር እየ ብምባል ተመሊሱ ሓሳቡ ቀይሩ ምስ ጄዩን ንኽወዳደር ይውስን። ቁሩብ ጸኒሖም እውን ኣብ ሽንቲ ቤት ምስ ሶንግኪው ይራኸቡ እሞ ፓርኮን ሕርቃኑ ምቁጽጻር ኣብይዎ ኣቦይ ብሰንክኻ ከም ዝሞተ ትፈልጥ ዶ? ኣባይን ኣብ ኣቦይን ዓቢ በሰላ ኢኻ ገዲፍካ ብምባል እቲ መጥባሕቲ ድማ ባዕሉ ከም ዝገብረሉ ነጊሩ ፈጺምካ ካልኣይ ግዜ ከም ዘይትትስእ ገይረ ኣብ ባላሽ ክሰደካ እየ እንዳበለ ድማ ኣፍክረሉ። ኣብቲ ሽንቲ ቤት ዕግርግር ዝሰምዑ ሓለውቲ ናይ ሶንግኪው ድማ ነቲ ማዕጾ ሴሮማ ክኣትዉ ክፍትኑ ከለዉ ንሪኦም። ኣብዚ ሰዓት እዚ ግን ሓደ ሚስጥር ይንጽረልና። ንሱ ኸዓ እቲ ሓደ እዋን ብሰንኪ ኣብ ትሕቲ ናይ ሚንኪውን ዝነበሩ ሓኻይም ኣቦኡ ዝሞቶ ህፃን እቲ ኸማን ኣብ ኣሜሪካ ይነብር ኣሎ ዝብልዎ ዝነበሩ ጌዩን ምዃኑ ንርዳእ። ጌሁን ናብዚ ብኡ ዝሞተሉ ሕክምና መጺኡ ከም ዝበለጸ ሓኪም ኮይኑ ንኽሰርሕ ዝገበሮ ቀንዲ ምኽንያት ድማ ሕነ ናይ ኣቦኡ ክፈዲ ስለ ዝደሊ እዩ። ኣብቲ ሓደ ድማ ሰንጉቹን ንፓርኩን እዚ መጥባሕቲ ንነብስኻ ክትብል ብጽቡቕ መንገዲ ተሰራሕካዮ ይሕሸካ፣ ተዘይኮይኑ ግን ጌሂብ ኢደያ ንዓኣ ቀቲለ ሙሉእ ህይወትካ ጽሉል ከም ትኸውን ክገብረካ እየ ብምባል ንሁን የጠንቅቖ እሞ ወላ እኮ ሁን ክቆትሎ ከም ዝደሊ እንዳፈለጠ ንምንታይ ናቱ መጥባሕቲ ግን ብሁን ክስራሕ ደልዩ ከም ዘሎ ንግዚኡ ምስጢር እዩ ኮይኑና ዘሎ። ብድሕሪ እዚ ፓርኩን ንጌሂ ናይ ብሓቂ ንስኺ እቲ ኣፍቃሪተይ ጌሂ ዲኺ ኢሉ ይሓታ እሞ ጌሂ ድማ ዓይኑ ዓይኑ እንዳረኣየት እቲ ሓቂ ክትነግሮ እንዳሓሰበት ኮላ ኣብ መንጎ ጌሱ ናብ ቀረባ ኮይኑ ይከታተላ ከም ዘሎ ትርኢ። ጌሂ እቲ ሓደ እዋን ካብቲ ድልድል ወዲቓ ኣብ ሩባ ምስ ኣተወት ብናይ ሰሜን ኮርያ ወታደራት ተታሒዛ ኣብ ቤት ማእሰርቲ እያ ነይራ። ሓደ መዓልቲ ድማ ናብቲ ቤት ማእሰርቲ ጌሱን ይመጽእ እሞ ምስኡ ናብ ሓደ ሚሽን ይወስዳ። እቲ ሚሽን ድማ ንሳ ናብዚ ናይ ሶንጉቹ ዝገብሮ ናይ ልቢ ሕክምና መጥባሕቲ ከም ዶክተር ኮይና ንኽትሕግዝ እዩ ነይሩ። እንተኾነ ግን ጌሱን ንምንታይ ንጌሂ መሪጽዋ ኣሎ? እዚ እውን ዘይነጸረልና ዘሎ ካልኣይ ምስጢር እዩ። ቀጺሉ ጌሱን ንጌሂ ሒዝዋ ናብ ሓደ ቦታ ይኸይድ እሞ እዚ ሚኒስተር ኣብ ልዕሊ ፓርኩን ዝገብሮ ዘሎ ክትትል ንኸቋርጾ ነጊረ ኣለኹ ይብላ። ስኩቹ ድማ ኣብቲ ሓደ ናቱ መጥባሕቲ ብጌዩን ንኽስራሕ ወሲኑ ስለ ዝነበረ ጌሱን ንጌሂ ግድን ናብ ናይ ጌዩን ጋንታ ክትሕወስ ኣለኪ ይብላ። ንፓርኩን ንስኻ ኢኻ ናተይ መጥባሕቲ ክትገብሮ ክብሎ ጸኒሑ። ኣብ መወዳእታ ግን ቻንክሱ ናይ ጌዩ ጋንታ መጥባሕቲ ክገብርሉ ምምራጹ ነቲ ናቱ ቦዲጋርድ ከይተረፈ ሕቶ ይኾኖ። ካብዛ ሰዓት እዚኣ እምበኣር ክልቲኦም ጋንታታት በብናቶም ክዳለዉ ይጅምሩ። ኣብ ናይ ጌሁን ጋንታ ግን ሓደ ዘይሰማምዕ ነገር ይፍጠር። ንሱ ኸ ስዋን ክእለታ ክንድቲ ስለ ዘይኮነ ኣብ ክንደኣ ንሓደ ኣፍቃሪኣ ዝኾነ መሳርሕቶም ዶክተር ንኽትክኣ ንጌዩን ተሓቶ። ጌዩን ግን ብመንፈዓታ ይተኣማመን ስለ ዝነበረ ንስዋን ከም ዘይትክኣ ይነግራ እሞ በዚ ዘረባ ዝተጠራጢራ ስዋን ሓደ ሓደ ነገራት ከላማምዳ ናብ ፓርኩን ትኸይድ። ሁን ድማ ሓደ ሓደ ዘመናዊ መሳርሒ ሒዙ ብድሕሪኣ ኮይኑ ከለማምዳ ይጅምር። ሁን ንስዋን ከለማምዳ ዝረኣየት ጌሂ ድማ ብቕንኣት ካብ ርሑቕ ዓይና ኣፍጢጣ ትጥምቶም። ንሳ ጥራይ ዘይኮነት እውን ጌዩን እውን ናብቲ ቦታ ይመጽእ እሞ ንኽልቲኦም ምስ ረኣየ ኣዝዩ ክሓርቕ ከሎ ንሪኦ። ቀጺሉ ኸኣ ንስዋን ናብ ኦፊስ ይጽውዓ። ጌሂ ድማ ናብ ፓርኩን ከይዳ ኣብዚ ኦፐሬሽን ተጠንቂቑ ንኽሰርሕ ተሓቶ እሞ ሁን ድማ ትቕብል ኣቢሉ ከም ኣንስቴሲት ማለት ናይ መደንዘዚ ክኢላ ኮይና ኣብ ናቱ ጋንታ ንኽትሰርሕ ይሓታ። ጌሂ ግን ተኣብዮ እሞ ሁን ድማ በዚ ሓሪቑ ማዕረ ክንደይ ነብስኺ ስለ ትፈትዊ ኢኺ ናይዞም ህፃናት ህይወት ንምድሓን ነዛ ንእሽተይ ነገር ንምትሕብባር ተኣቢ ብምባል ብሕርቃን ይዛረባ እሞ በዚ ዘረባ ልባ ዝተሰብረት ጌሂ ድማ እንዳነበዐት ካብቲ ቦታ ትኸይድ። ኣብቲ ሓደ ድማ ጌዩን ነዛ ፓርኩን ዝፈትዋ ጓል ጌሂ ከም ቀንዲ ክኢላ ናይ ምድንዛዝ ማለት ኣንስቴሲት ኮይና ንኽትሰርሕ ከም ዝመረጻ ይነግራ እሞ ኣፍቃሪኣ ከይተረፈ ብናታ ክእለት ስለ ዘይተኣማመነ ድማ ስዋን ነዚ ምስ ሰምዐት ድማ ኣፍቃሪየ ኢላ ትሓስቦ ሰብ ብናታ ክእለት ብዘይምትእምማን ኣዝያ ሓሪቓ ንሳ እውን ክትነብዕ ኮላ ንሪኣ። ከምዚ ተጨናኒቓ ዝረኣያ ሁን ድማ ንስዋን ከም ቀዳመይቲ ሓጋዚት ናይቲ መጥባሕቲ ኮይና ምስኡ ንኽትሰርሕ ይሓታ። ኣብቲ ሓደ ድማ ጌሱን ምስ ጌሂ ብመኪና እንዳኸዱ ከለዉ ካብ ሕጂ ንድሓር በዚ ናይዚ ሚኒስተር መንገዲ ገዲፍና ብናተይ መንገዲ ኢና ክንከይድ ብምባል ነቲ ሚኒስተር ከም ዘይሰምዕዎ ነጊርዋ ናብቲ እቲ ቦዲጋርድ ናይቲ ሚኒስተር ዝፀውዖም ቦታ ይኸዱ። እዚ ተይሱን ዝተባህለ ቦዲጋርድ ናይ ሶንግኪዩ ድማ ናይ ሚኒስትር ሶንግኪዩ መጥባሕቲ ዝሰርሖ ፓርኮሆን ስለ ዝኾነ ኣብ ናይ ፓርኮሆን ጋንታ ዝገበረት ጌራ ክትኣቱ ከም ዘለዋ ይነግራ እሞ ጌሂ ግን ከም ዘይከውን ነጊራ ተቕብጾ እሞ በዚ ዝሓረቐ ቴስ ድማ ሽጉጡ ዓቂኑ ግንባራ ገብረላ። ዋላ ሓንቲ ቅድሚ ምግባሩ ግን ንሳ ቀዲማ ሽጉጡ ትምንጥሎ እሞ ተገልቢጣ ንሳ ሽጉጥ ዓቂና ክተፈራርሖ ትጅምር። ብድሕሪ እዚ ድማ እቶም ምስኡ ዝነበሩ ካልኦት ሓለውቲ ብድሕሪኣ ኮይኖም ንጌሂ ሽጉጦም ክዕቅኑላ ከለዉ ንሪኦም። ኣብዚ ሰዓት ግን እዚ ሚኒስተር ምክልኻል ናይታ ሃገር ዝኾነ ሶንጉኪዩ ናብቲ ቦታ ይመጽእ። ንሱ ድማ ብናትኪ መደብ ክንከይድ እንድሕር ደሊኺ መጀመርታ ግን ንስኺ እታ ናይ ብሓቂ ጌሂ ምዃንኪ ክፈልጥ ኣለኒ ይብላ እሞ ሽዑ ኩሎም ካብቲ ክፍሊ ወፂኦም ጌሂ ክዳና ክትከፍቶ ትጅምር። ከምዚ ትገብር ዘላ ኸኣ ቀደም ፓርኮሆን ኣብ ሰሜን ኮርያ ኮላ መጥባሕቲ ጌርላ ስለ ዝነበረ ክሳዕ ግዜ ሃሰሰ ኣብ ከብዳ በሰላ ኣለዋ። ነዚ ምስ ረኣየ ድማ ሶንጉኪዩ ምስኪናይ ፓርኮሆን እናበለ ክስሕቕ ከሎ ንሪኦ። ወሲኹ ኸኣ ካልኣይ ዕድል ከም ዝሃቦን ናቱ መጥባሕቲ ብፓርኮን ከም ዝኾነ ድማ ይዛረብ። ጌሂ ካብቲ ቦታ ክትከይድ እንዳበለት ኮላ ድማ ጌሱን ጠጠው የብላ እሞ ፓርኮን ነዚ ጽባሕ ዝወዳደርሉ መጥባሕቲ ተዘይተዓዊትሉ ንዓኺ ይኹን ንዕኡ ከቢድ መቕጻዕቲ እዩ ክጽበየኩም ብምባል ኣፈራሪሑ ይሰዳ። እቲ መጥባሕቲ ምስ ተጀመረ ድማ ናይ ጌጁን ኣደንዛዚት ክኢላ ኣቐዲማ ስራሓ ትጅምር እሞ ጌጁን ቀልጢፉ ነቲ መጥባሕቲ ይጅምሮ። በዚ ዝተጨነቐ ዶክተር ማ ድማ ካብ ላዕሊ ናብ ሁን ቴሌፎን ይድውል እሞ ንምንታይ ክሳብ ሕጂ ዘይጀመርኩም ዘለኹም ይብሎ። ፓርኮን እውን እታ ናትና ናይ ምድንዛዝ ክኢላ ኣይመጸትን ዘላ ይብሎ እሞ ከምዚ ኢሎም እንዳተዛረቡ ከለዉ ግን ሱሃን ማለት ኣብ ናይ ፓርኮን ጋንታ እታ ክኢላ ናይ ምድንዛዝ ኮይና ዘላ ትመጽእ እሞ ነቲ ህንጻን ከም ዝድንዝዝ ትገብሮ እሞ ብኡ ንብኡ ሁን ድማ ስርሑ ይጅምር። እቲ መጥባሕቲ ቀንዲ ዝጅምር ግን ናይ ልብን ሳምቡኡን ትንፋስ ዝቆጻጸር ኤሌክትሪካዊ ማሽን ጠጠው ምስ በለ እዩ። እቲ ማሽን ጠጠው ምስ በለ ድማ ክልቲኦም ነቲ ከቢድ ጻዕሪ ዝሓትት ስራሕ ብሓደ ይጅምርዎ። ኣብዘን ዝተዋሃብኦም ግዜ ስራሓ ዘይወደአት ጋንታ ግን እቲ ተሐክሞ ዘላ ህፃን ክመውት ስለ ዝኾነ እቶም ነቲ ህፃን ብህይወት ዘትረፍዎ ጋንታ ግን ነዚ ውድድር ይስዕሩ። ከምኡ እውን ናይ ሚኒስተር ሰንጉቺ መጥባሕቲ ባዕሎም ክገብሩሉ እዮም ማለት እዩ። እንዳሰርሑ ከለዉ ኸ ሱሃን ተሪፍዎም ዝነበረ ግዜ ትርኢ እሞ ብኡ ኣእምሮኣ ተሰሪቓ ድማ ከይተረድኣ ሰራውር ደም ናይቲ ህፃን ትበትኽ። በዚ ዝገበረቶ ድማ መመሊሳ ተደናቢራ እቲ ሒዛቶ ዝነበረት ስካርፐር ናብ መሬት ይወድቃ። ዝተረፍኦም ወላ እኮ 9 ደቓይቕ እንተነበራ ናይ ሆን ጋንታ ግን ክሳብ ሕጂ ዝኾነ ዝረብሕ ስራሕ ኣይሰርሑን ዘለዉ። ልክዕ ኣብዛ ደቂቕ እዚኣ ድማ ጌሂ እቲ ጄሱን ብዛዕባ ፓርኮን ተተሳዒሩ ዝበላ ነገር ክዝከራ ከሎ ንርኢ። ብትዕግስቲ ንኹሎም ሓካይም ዘደንፀዎም ፓርኮን ግን ንሱሃን በቲ ዝገበረቶ ጌጋ ኣብ ክንዲ ምሕራቕ ተመሊሱ ከም ትረጋጋእ ይገብራ እሞ ካልኣይ ግዜ ስካርቤት ኣብ ኢዳ ሂቡ ተጠንቂቓ ንኽትሕግዞ ይነግራ። እንተኾነ ግን ናይ ጄጁን ጋንታ ድሮ መጥባሕቶም ወዲኦም ነቲ ውድድር ይዕወትሉ። ወላ እኮ ተደንጎዩ ናይ ፓርኮን ጋንታ ድማ ህይወት ናይቲ ህፃን ኣድሒኖም ብዕዉት መንገዲ መጥባሕቶም ስለ ዝወድኡ ፓርኮን ኣዝዩ ደስ ብሎ። እቲ ምንታይሲ ንዕኡ ቀንዲ ዘገድሶ ህይወት ናይቲ ህፃን ብምድሓኑ ጥራይ ነይሩ። ሁን ኣብዚ ውድድር ከም ዝተሳዕረ ዝሰምዐ ጄሱን ድማ ንሁን ክቐትሎ ኢሉ ብድሕሪ ይመጽእ እሞ ጌሂ ግን እንዳጎየት መጽያ ደፊኣ ንፓርኮን ተድሕኖ። ሽዑ ንሳታ ናይ ብሓቂ ጌሂ ምዃና ንሁን ክትነግሮ እንዳበለት ኮላ ኣብ መንጎ ኣብቲ ሆስፒታል ናይ ሓደጋ ኣላርም ይጽዋዕ። እቲ ሓደጋ ኸኣ ካብቶም ዝተሓከሙ ክልተ ህፃናት ሓዲኦም ሽግር ገይሩ ከም ዘሎ ዝነግር ሓደጋ እዩ ነይሩ። ኩሎም ደኳትር ተኣኪቦም ድማ ናብቶም ህፃናት ምስ ከዱ እዚ ሓደጋ ኣጋጢምዎ ዘሎ ህፃን እቲ ጌዩን መጥባሕቲ ዝገበረሉ ህፃን ኮይኑ ይጸንሕ። ሽዑ ጌዩን ናብቲ ቆልዓ ምስ ከደ ድማ እቲ ህፃን ኣብ ግዜ መጥባሕቲ ኣብ ልቡ ገለ ሽግር ከም ዝተፈጥረ ይርኢ። በዚ ድማ ኣብቲ ውድድር ከም ዝተሳዕረ ይርድኦ። ፓርኮን ግን ናይቲ ውድድር ከይሓሰበ እዚ ህፃን ብቕልጡፍ መጥባሕቲ የድልዮ ስለ ዝነበረ ባዕሉ መጥባሕቲ ንኽገብረሉ ይሓስብ እሞ ጌዩን ግን ናተይ ተሓካሚ እዩ፣ ባዕለየ ድማ ደጊመ መጥባሕቲ ዝገብረሉ ብምባል ባዕሉ ንኽገብረሉ ይውስን። ሽዑ ቀልጢፉ ኸኣ መጥባሕቲ ብምግባር ህይወት ናይቲ ህፃን የድሕኖ። ዶክተር ኦ ግን ጌዩን ኣብዚ ውድድር ብምስዓሩ ኣዝዩ ይሓርቕ። እቲ ምንታይሲ ሁን እውን ከም ኣቦኡ ነቓጽ ስለ ዝነበረ ሓንሳእ ኣብዚ ውድድር ይሰዓር እሞ ብድሕሪኡ ገለ ነገር ኣሊሙ ካብዚ ሆስፒታል ንኸባርሮ እዩ ዝሓስብ ነይሩ። ሕጂ ግን ናይዚ ሚኒስተር መጥባሕቲ ንሱ ስለ ዝሰርሖ ከይፈተወ ክጻወሮ ከም ዘለዎ ይርድኦ። ኣብቲ ሓደ ድማ ጌሂ ናብ ጄሱን ትኸይድ እሞ ዓንቲ ወይ ንሁን ክትቆትሎ ብምፍታንካ መደብና ኩሉ ፋሕፋሕ ከም ዘበልካዮ ይርድኣካ ዶ ትብሎ እሞ ንሱ ግን ደፊኡ ምስ መንደቕ የጸግዓ እሞ ንፓርኮን ክቆትሎን ዘይክቆትሎን ንዓይ ጥራይ ዝምልከተኒ፣ ንዓኺ ስቕ ኢልኪ ዝተባሃልክዮ ጥራይ ምግባር እዩ ስራሕኪ ብምባል ካልኣይ ግዜ ንፓርኮን ክቆትለሉ ዝፈተነሉ ግዜ ኣብ መንገዱ ንኸይተኣቱ የጠንቅቓ። ፓርኮን ድማ ኣብቲ ታሕቲ ንጌሂ ደልዩ ይስእና እሞ ድሓር ግን ብመኪናኣ ገይራ ክትከይድ ኮላ ይርያ። ንሱ ድማ ሓንቲ ናይ ጽዕነት መኪና ተጠቂሙ ደድሕሪኣ ክከታተላ ይጅምር እሞ ኣብ መወዳእታ ግን ጌሂ ኣብቲ ናቱ ክሊኒክ መኪና ፓርክ ገይራታ ይርኢ። ንዝሪኦ ዘሎ ምእማን እንዳሰኣነ ድማ ፓርኮን ናብ ውሽጢ እቲ ክሊኒክ ምስ ኣተወ ጌሂ ልክዕ ከምቲ ብቪድዮ ዝረኣናዮ ኣብ እስር ቤት ኮላ ዝተዛረበቶ ዘረባ እንዳተዛረበት ንሁን ብናይ ቁልዕነቶም ስም ክትጽውዖ ኮላ ንሪኣ። ብድሕሪ እዚ ድማ ተሲኣ ንሳታ ናይ ብሓቂ ጌሂ ምዃና ነጊራቶ ተሓቕፎ እሞ ፓርኮን ድማ ንምንታይ ከም ዝሓሰበቶ ከይሓተተ እታ ዝደልያ ዝነበረ ኣፍቃሪቱ ብምርካቡ ተሓጒሱ ይሓቕፋ። ድሕሪ ክንደይ ዓመታት ዝተራኸቡ እዞም ፍቑራት ድማ ኣብ መወዳእታ ፍቕሮም ብሰላም ከስተማቕሩ ይበቕዑ። ብሓንሳእ ሓዲሮም ንጽባሒቱ ፓርኮን ንጄ ሒዝዋ ናብ ሓደ ወደብ ይኸይድ እሞ ክልቲኦም ካብዛ ሃገር ወፂኦም ጸላእቶም ኣብ ዘይረኽብዎም ቦታ ክስደዱ ከም ዘለዎም ይማኸሩ እሞ ናብኡ ቅድሚ ምኻዶም ግን ጄሱን ናቱ ሰባት ሒዙ መጺኡ ንኽልቲኦም ይኸቦም እሞ ኣብ መወዳእቱ ጄሱን ሓቀኛ ማንነቱ ይነግሮ። ቀልጢፉ ኸ ካብቶም ናቱ ሰባት ሓደ ንሁን ርእሱ ይሃርሞ እሞ ፓርኮን ብኡ ንብኡ ሃለዋቱ የጥፍእ። ሽዑ ምስ ነቕሐ ኸ ነብሱ ብሓደ ቦታ ተኣሲራ ይረኽባ። ጄሱን ንጄሂ ናብቲ ቦታ የምጻ እሞ ፓርኮን እንዳረኣየ ኣብ ቅድሚኡ ኸሳቕያ ይጅምር። ሁን ወላ ንዓ ግደፋ ንዓይ ድላይካ ግበረኒ እንተበሎ ንሱ ግን ክዳና ቀዲዱ ኣብ ቅድሚኦም የዋርዳ እሞ ሽዑ ንዓኣ ናብ ካልእ ክፍሊ ሰዲዱ ድማ ንሁን ብጨጉሩ እናመንጨጨ ስነ ስርዓት ጌርካ ነዚ ናይዚ ሚኒስተር መጥባሕቲ ተሰራሕካዮ ሕሸካ ተዘይኮይኑ ግን ጄሂ ኢደያ ዘላ ንዓኣ ቀቲለ ህይወትካ ሙሉእ ጽሉል ክገብረካ እየ ብምባል ጄሱን እውን ከም ናይ ሰንጉኪ ፈኪሩ ኣብ መወዳእታ ርእሱ ሃሪሙ ይድንዝዞ። ጄሱን ካብዚ ቀጺሉ ናብታ ናይ ዕላምኡ ተሓባባሪት ዝኾነ ጄሂ ይኸይድ። ሁን ድማ ኣብታ ሓደ ካብቲ ደንዚዝዎ ዝነበረ ይነቅሕ እሞ ምስ ነቕሐ ግን ነብሱ ኣብ ናይ ጄሂ መኪና ይረኽባ። ሽዑ ካብቲ መኪና ወፂኡ ቀልጢፉ ንጄሂ ክደልያ ይጅምር እሞ እንተኾነ ግን ክረኽባ ኣይከኣለን። ድሓር ግን ንሶሃን ይድውለላ እሞ ሶሃን ድማ ጄሂ ምስኣ ኣብ ሓደ ፓርቲ ከም ዘላ ትነግሮ። ሽዑ ፓርኮን ቀልጢፉ ናብቲ ፓርቲ ኸይዱ ንጄሂ ብኢዳ ወጢጡ ካብቲ ቦታ የውፅኣ እሞ ሽዑ ፓርኮን ክልተ ኣማራፂ ጥራይ ዘለና ወይ ካብዛ ዓዲ ምውፃእ ወይ ድማ ጉዳይና ኢድና ሂብና ናብ ፖላይስ ምርካብ ይብላ እሞ ጄሂ ግን ክልቲኡ ከም ዘይከውን ነጊራቶ። ምኽንያቱ ድማ ካብ ጄሱን ወላ እንተሃደሙ ካብ ሚኒስትሪ ምክልኻል ናይቲ ሃገር ዝኾነ ሰንጉኪ ግን ክሃድሙ ከም ዘይክእሉ እንትነግሮ እሞ እታ ዘላቶም ሓንቲ ኣማራፂት ፓርኮን ከምቲ ጄሱን ዝበሎ ገይሩ ናይዚ ሚኒስተር መጥባሕቲ ብስነ ስርዓት ክሰርሖ ኣለካ ብምባል ነቲ መጥባሕቲ ንኽገብሮ ትደፋፍኦ። ወሲኻ ድማ ክንደይ ዋጋ ከፊላ ነቲ ካብ ልቢ ተፍቅሮ ሰብ ረኺባ ክንሳ ካልኣይ ግዜ ክኸስረካ ኣይደልን እየ ብምባል ሁን ንኸይመውት ክጽዕር ከም ዘለዎ ትነግሮ። ኣብታ ሓደ ድማ ጄዩን ናብ ናይ ዶክተር ኦን ገዛ ኸይዱ ዝናብ እንዳዘነበ ኣብ ኣፍ ደገ ገዝኡ ተንበርኪኹ ሓንቲ ተወሳኺ ዕድል ንኽህቦ ይልምኖ። ዶክተር ኦ ግን ኣይኮነን ዕድል ክህቦ በገባብ ከማና የዘራርቦን እዩ ነይሩ። እዚ ድማ ንጄዩን እቲ ሓደ እዋን ኣቦኡ ብትናቱ ሕክምና ምስ ሞተ ናብ ናይ ዶክተር ኦ ገዛ ኸይዱ ኣቦይ ፍትሒ ንኽረክብ ሓግዘኒ ዝበሎ ነገር የዘኻኽሮ እሞ ታሪኽ ካልኣይ ግዜ ይድገም ከም ዘሎ ንርዳእ። ድሓር ግን ጄዩን ምልማኑ ኣየቋረፀን ነይሩ እሞ ዶክተር ኦ ንጄዩን ካልኣይ ዕድል ንኽህቦ ይውስን። ኣብቲ ሓደ ድማ ሁን ሓደ ወዲ 45 ዕድሚኡ ሰብኣይ ብኸቢድ ልቢ ሓሚሙ ናብቲ ናቶም ሕክምና ይመጽእ። እዚ ሰብኣይ ክሓዊ ተኾይኑ ዘድልዮ ዘሎ ሕክምና ድማ ናይ ልቢ ነቕለ ተኸላ እዩ። ሁን ከምዚ ዓይነት ረቂቕ ስራሓት ተጠንቂቑ ሰሪሕዎ ወላ ዝፈልጥ እንተኾነ ሕጂ ግን ጌዩን ክነግሮ ዝግብኦ ሓደ ዘይፈለጦ ብዛዕባ እዚ ሕሙም ከቢድ ምስጢር ኣሎ። ጌዩን ብዛዕባ እዚ ተሓካሚ ኩሉ ነገራቱ ንፓርኮን ክነግሮ እኳ ዝግብኦ እንተነበረ እንተኾነ ግን ዶክተር ኦ ንፓርኮን ወላ ሓደ ኢልካ ከይትነግሮ ኢሉ ስለ ዘጠንቀቖ ጌዩን ንኸይስጎግ ኢሉ ንፓርኮን ወላ ሓንቲ ይሓበሮን። ሁን ድማ ከምቲ ዝተሓበሮ ወላ ሓንቲ ሕዱር ጸገም የብሉን ኢሉ ኦፕሬሽኑ ክጅምር ምስ ሓሰበ ኣቐዲሙ ግን ሁን በይኑ ብዘጽንዖ መሰረት እዚ ተሓካሚ ናይ ደም ምርጋእ ሽግር ከም ዘለዎ ይፈልጥ። ነዚ እንዳፈለጠ ግን ተስፋ ከይቆረጸ ነቲ መጥባሕቲ ንኸካይዶ ይውስን። ሁን እዚ ሕጂ ዝገብሮ መጥባሕቲ ካብ ካልእ ዓይነት መጥባሕቲ ክብድ ዘብሎ ንሓደ ናይ ደም ምርጋእ ሽግር ዘለዎ ሰብ ልቡ ነቒልካ ንልቡ ዝሕግዝ ማሽን ኣብ ውሽጢ እቲኻ ደጊምካ ልቡ ናብ ቦታ ኣመሊስካ ምስፋይ እዩ ነይሩ። እዚ ድማ ኣዝዩ ኣስጋእን ኣሸጋርን ዓይነት መጥባሕቲ ስለ ዝኾነ ብዙሓት ዶካተር ኣይደፍርዎን እዮም። ኣብዚ ግዜ እዚ ድማ ስለ ዝኾነ ድማ ዶክተር ኦ ከይተረፈ ኩሎም ናይቲ ሕክምና ዶካተር ፓርኮን መጥባሕቱ እንዳገበረ ከሎ ተጠንቂቖም ይከታተልዎ ነበሩ። እንተኾነ ግን ሓደ ዶክተር ጆንክስ ዝተባህለ ብሓላፍ ናይቲ ሕክምና ዶክተር ኦ መጠንቀቕታ ተዋሂብዎ ስለ ዝነበረ ፈሊጡ ኣብ መንጎ እቲ መጥባሕቲ ክጽይቕ ከሎ ንሪኦ። ሽዑ ሓንቲ መሳርሒ ከቐብሎ ክብል ድማ ፈሊጡ ሁን የማነይቲ ኢዱ ከም ዝጥባሕ ይገብሮ እሞ ሁን ግን ከይተገደሰ ኣብ ኢዱ ጓንቲ ደሪቡ ስርሑ ይቕጽል። ቁሩብ ምስ ጸንሐ ግን እቲ ካብ የማነይቲ ኢድ ናይ ሁን ዝፈስስ ዝነበረ ደም ኣዝዩ ክውሕዝ ከም ዝጀመረ ንርኢ። ሰበይቱ ንዶክተር ጆንግ ድማ ሰብኣያ ፈሊጡ እቲ መጥባሕቲ ይጽይቕ ከም ዘሎ ትርዳእ እሞ ንደቅና ክትብል ቀልጢፍካ ካብዚ ናይ መጥባሕቲ ቦታ ውጻእ ትብሎ። ጆንግ ኣብ መጀመርታ ጸማም እዝኒ ወላ ተሃባ፣ ድሓር ግን ኣበርቲዓ ምስ ተቋየቆቶ ርእሱ ድኒኑ ካብቲ ክፍሊ ይወፅእ። ቀጺላ እውን ሰበይቱ ንዶክተር ጆንግ ነታ ተጠቢሓ ዝነበረት የማነይቲ ኢዱ ንፓርኮን ክትሰፍየሉ ከላ ንሪኣ። እንተኾነ ግን ሓደ ካብቶም ሓገዝቲ ናይ ፓርኮን ስለ ዝጎደለ ፓርኮን ናብ ጄዩን ደዊሉ ክሕግዞ ዝኽእል ሓኪም ንኽልእኸሉ ይሓቶ እሞ ጄዩን ግን ካብ ኩሎም ነቲ ልምዲ ዘይብሉ ዶክተር ኪም ዝተባህለ ሓኪም ይልእኸሉ። ኣብዚ ግዜ እዚ ግን ሶሃን ኣነ ናብ ፓርኮን ከይደ ንኽሕግዞ ፍቅደለይ ትብሎ እሞ ጄዩን ግን ሶሃን ናብ ፓርኮን ክትከይድ ደልያ ዘላ ንዕኡ ስለ ተፍቅሮ እምበር ክትሕግዞ ከም ዘይደለየት ይርድኦ እሞ ንኸይትኸይድ ይኽልክላ። ሶሃን ግን ጄዩን ወላ ሓላፊኣ እንተኾነ ትእዛዙ ጥሒሳ ናብ ፓርኮን ትኸይድ። ፓርኮን የማነይቲ ኢዱ ስለ ዝተሃርመ ድማ ከይፈተወ ብጸጋማይ ኢዱ ተጠንቂቑ ነቲ መጥባሕቲ ከካይዶ ይጅምር እሞ ብካሜራ ዝከታተልዎ ዝነበሩ ዶክተር ኦን ካልኦት ደኳትር ናይቲ ሕክምናን ከመይ ገይሩ ከምዚ ዝኣመሰለ ኣስጋኢ መጥባሕቲ ብጸጋማይ ኢዱ ክሰርሖ እዩ ብምባል ተደኒቖም ይከታተልዎ። ፓርኮን ግን ኣተኪሩ ስርሑ ይቐጽል። ኣብቲ ሓደ ድማ ጄዩን ካልእ ቅልል ዝበለ ናይ ልቢ ነቐላ መጥባሕቲ ብዕዉት መንገዲ ይውድኦ። ናብ ፓርኮን ምስ ተመለስና ድማ ሁን ኣብ መወዳእትኡ ነቲ ንሰዓታት ዝወሰደሉ ኣስጋኢ መጥባሕቲ ብዕዉት መንገዲ ወዲኡ ልቡ ናብ ዝነበረት ቦታ መሊሱ ሰፊዩ ህርመት ልቡ ከም ዝምለስ ይገብሮ። ንሱ ጥራይ ዘይኮነ ድማ ብላዕሊ ኮይኑ ክከታተሎ ዝጸንሐ ዶክተር ማ ሩፍታ ክረኽቡ ከለዉ ንሪኦም። ፓርኮን ነዚ ኣስጋኢ መጥባሕቲ ብዕዉት መንገዲ ንኽውድኦ ዝሓገዝዎ ሓካይም ድማ በብሓደ እናዞረ የመስግኖም እሞ ብፍሉይ ግን ንሶሃን ኩሉ ሰብ ክሳዕ ዝዕዘቦ ኣጥቢቑ ክሓቑፋ ከሎ ንሪኦ። ኣብ ልዕሊ ሁን ከቢድ ጽልኢ ዘለዎ ዶክተር ኦ ግን ሕጂ እውን ንወዱ ጊንጊ ይጽውዖ እሞ ናብዞም ስድራ ናይዚ ተሓካሚ ኸይድካ ፓርኮን ብዘይ ፍቓድኩም መጥባሕቲ ስለ ዝገበረሉ ከስዎ ኣለኩም ኢልካ እምኖም ይብሎ እሞ ወሲኹ እውን ሰሜን ኮርያዊ ብምባል ህይወት ናይ ሓደ ደቡብ ኮርያዊ ዘይግድሶ ክእለቱ ንኸርኢ ጥራይ ናይ ተሓከምቲ ህይወት ብዘይ ፍቓድ ናይ ዋሕሶም ከምዚ ዓይነት ከቢድ መጥባሕቲ ዝሰርሕ ሰብ እዩ ኢልካ እምና ስለ ዝበሎ ጄይን እውን ከምታ ዝተባህላ ገይሩ ንሰበይቱ ናይቲ ተሓካሚ ከም ተኣምኖ ይገብራ። ኣብዚ ግዜ እዚ ሰበይቱ ኣዝያ ሓሪቓ ናብ ሁን ትኸይድ እሞ ንምንታይ ከየፍቀዶ መጥባሕቲ ብምስርሖ ተሓቶ እሞ ፓርኮን ግን ይቕሬታ እንዳሓተተ ንዓኣ ንኽሓታ እኹል ግዜ ከም ዘይነበሮ ይነግራ። እንተኾነ ግን ብናይ ሁን ዘረባ ክትረጋጋእ ዘይከኣለት ሰበይቱ ነዚ ተሓካሚ ንሰብኣያ ንኸበራብረላ ተሓቶ እሞ ሁን ግን ከምዚ ዓይነት ኣስጋኢ መጥባሕቲ ንዝተገብረሎም ሰባት ቀልጢፎም ከም ዘይነቕሑን ብውሑዱ 4 መዓልቲ ክትጽበ ከም ዘለዋ ይነግራ። ካብኡ ዝገደደ ግን እቲ ጄዩን ዝሓከሞ ተሓካሚ ኣብ ጥቖም ይበራበር እሞ ነዚ ምስ ረኣየት ድማ ሰበይቱ ሕርቃና ሰማይ ዓሪጉ ንሁን ክኸሰካ እናበለት ክትፍክረሉ ትጅምር። በዚ ጉዳይ እዚ ድማ ኩሎም ደኳትር ተኣኪቦም ኣብቲ ሕክምና ኣኼባ ይግበር። ሽዑ እቶም ደኳትር ኩሎም ከፋጥጡሎም ዝጀመሩ ሁን ድማ ብወገኑ ልክዕ እዩ፣ ንቤተሰብ ናይ ተሓካሚ ፍቓድ ክሓትት ትግባኣኒ ነይሩ። እንተኾነ ግን እኹል ግዜ ስለ ዘይነበረኒ ህይወቱ ንምትራፍ እየ ብቐጥታ ናብ መጥባሕቲ ኣትየ ይብሎም። ሕጂ እውን ካልኣይ ዕድል ረኺቡ ጄዩን ንናይ ሁን ስራሕ ከካፍእ ይጅምር። ዝገደደ እውን ኣብ መወዳእታ ናይ ብሓቂ ነዚ መጥባሕቲ ብዕዉት መንገዲ ኣካይድካዮ እንተኾይንካ ስለምንታይ እዚ ተሓካሚ ዘይነቅሕ ብምባል ቀልጢፉ ኸይዱ ነዚ ተሓካሚ ንኸተስኦ ይነግሮ። ኣብዚ ሰዓት እዚ ግን ሃንደበት ኣብቲ ICU ናይቲ ሕክምና ሽግር ከም ዘሎ ዘርኢ ኣላርም ይድወል እሞ ሁን ተቓላጢፉ ናብቲ ቦታ ምስ ከደ ድማ ሶሃን ነቲ ፓርኮን መጥባሕቲ ዝገበረሉ ሰብ ብማሽን ጌራ ክተባራብሮ ክትፍትን ኮላ ንሪኣ። ኩሉ ሰብ ናይ ሁን ስራሕ ንኸካፍእ ወላ ሓንቲ ዘይተዋሕጠላ ሶሃን ነቲ ተሓካሚ ክተባራብሮ ምስ በለት እዩ ህርመት ልቡ ጠጠው ኢልዋ። ብማሽን ጌራ ህርመት ልቡ ክትመልሶ ትፍትን ነይራ። ኣብ መወዳእታ እውን ተሳኺዕላ ህርመት ልቡ ካብ ብሓድሽ ክሃርም ይጅምር። ሰበይቱ ነቲ ተሓካሚ እውን ብጉዳይ ናይ ሰብኣያ ኣዝያ ተጨኒቓ መመሊሳ ክተንጸርጽር ኮላ ንሪኣ። ሁን ነዚ ተሓካሚ ክተባራብሮ ብምፍታና ኣብ ልዕሊ ሶሃን ኣዝዩ ሓሪቑ ጎቲቱ ሒዝዋ ንደገ ይወፅእ። ሽዑ ኣብ መንጎ ክልቲኦም እንዳተጨቃጨቁ ከለዉ ግን ሶሃን ኣብ ልዕሊ ሁን ዘለዋ ፍቕሪ ከይሓበአት ኩሉ ትነግሮ። እንተኾነ ግን ፓርኮን ንሕቶኣ ክቕበሎ ኣይከኣለን። እቲ ምንታይሲ ኣቦ ክብ ልዕሊ ኣቦይ ከቢድ በደል ይፈጺሙ ኢሉ ሓደ ብሓደ ኩሉ ዶክተር ኦ ኣብ ልዕሊ ኣቦኡ ዝገበሮ ይነግራ። ነዚ ምስ ሰምዐት ድማ ሶሃን ክትነብዕ ትጅምር እሞ ፓርኮን ካብ ልቡ ዘፍቅራ ጓል ከም ዘላ እንዳፈለጠት እቲ ሓቂ ግን ምቕባል ይኣብያ። ኣብዚ ናይ ሓዘን ግዜኣ ግን ጄይ ድማ ናብ ሶሃን መጽያ ክተጸናንዓ ኮላ ንሪኣ። በቲ ፓርኮን ዝበላ ኩሉ ድማ ኣዝያ ሓዚና ስለ ዝነበረት ኣብ ክንዲ ኣቦኣ ንሳ ይቕሬታ ንኽትሓትት ናብ ናይ ሁን ናይ ግሉ ክሊኒክ ትኸይድ። ናብ ውሽጢ ምስ ኣተወት ግን ኣብ ናይ ሁን ኮምፒተር ሓደ ዘሰንብድ ነገር ትርኢ። ንሱ ኸ ሁንን ጄይን ብሓደ ዝተሰኣልዎ ስእሊ እዩ ነይሩ። በዚ ነገር እዚ ሰንቢዳ ተገሪማ ናብቲ ስእሊ እንዳጠመተት ኮላ ሃንደበት ሁንን ጌህን እውን ናብቲ ቦታ ይመጹ። ሽዑ ሰለስቲኦም ዓይኒ ንዓይኒ ምስ ተጠማመቱ ሶሃን ንምንታይ ከም ዝተዓረቕኩም ዘይነገርኩምኒ ብምባል ኣዝያ ከም ዝተቐየመትሎም ነጊራቶም ካብቲ ቦታ ትኸይድ። ፓርኮ እውን ወላ እኮ ደድሕሪኣ ኸይዱ ናቱን ናይ ጌህን ጉዳይ ንምንታይ ብምስጢር ክሕዝዎ ከም ዝደለዩ ክነግራ ወላ እንተፈተነ ሶሃን ግን ክትሰምዖ ኣይከኣለትን። ንጽባሒቱ ድማ ናብቲ ናቶም ሕክምና ሓደ ቆማርጊ ሰብ ይመጽእ እሞ ኣብ ኢዱ ንዘጋጠመቶ ንእሽተይ ቁስሊ ኣካቢዱ ሕክምና ክሓትት ከሎ ንርእዮ። እቶም ሓካይም ድማ ካልእ ከቢድ ሕማም ዘለዎ ተሓከምቲ ስለ ዘለዉ ንዕኡ ዝግደሰሉ ሰብ ስኢኑ ንሓደ ዶክተር ከጉባዕባዓሉ ይጅምር። ሽዑ ሶሃን ናብዚ ቁማርጊ መጽያ ንምንታይ ተዕገርግር ኣለኻ ብምባል ክተረጋግኦ ትፍትን እሞ ንሱ ግን ብኣንጻሩ ንሶሃን ብኢዱ ይጸፍዓ። ሶሃን በዚ ነገር ሓሪቓ ንሳ እውን ንዕኡ ከም ናቱ ጌራ ትጸፍዖ። ኣብዚ ሰዓት እዚ እዚ ቁማርጊ ሰብኣይ ክሃርማ እንዳበለ ከሎ በዚ ጸኒሑ ዘይተባህለ ፓርኮ እውን ብኻሶቲ ገይሩ ነቲ ሰብኣይ ብምህራም ንሶሃን ይከላኸለላ። ኣብ ከምዚ ሰዓት ከለዉ ግን ካልእ ሓደ መራሒ ናይ ጋንጊስታር ጉጅለ ይመጽእ እሞ ፓርኮ እውን ቅድሚ ሕጂ ነብኡ ድሒኑሉ ስለ ዝነበረ መጺኡ ነቲ ቁማርጊ ብምፍርራሕ ንፓርኮ እውን ይቕሬታ ከም ዝሓትት ገይሩ ካብቲ ቦታ ይሰዶ። ብድሕሪ እዚ ሁን ናብ ሶሃን ይምለስ እሞ ክልቲኦም ኮፍ ኢሎም ክዕልሉ ምስ ጀመሩ ድማ ሶሃን እቲ ካብ ልባ ተፍቅሮ ሰብ ንዓኣ ገዲፉ ንኻልእ ሰብ ብምፍቃሩ ከመይ ዓይነት ናይ ነብሰ ምትሓት ስምዒት ይስምዓ ከም ዘሎ ትነግሮ እሞ ቃንዛኣ ዝተረድኦ ፓርኮ እውን ድማ ክገብሮ ዝኽእል ወላ ሓንቲ ነገር ስለ ዘየለ ሓቒፉ ጥራይ የጸናንዓ። ካብ ርሑቕ ኮይና ነዚ ዝረኣየት ጌሂ ድማ ካልኣይ ግዜ ተመሊሳ ኣብ ናይ ሁን ህይወት ብምምጻእ ንሁን ብዙሕ ዓይነት ሽግር ተምጻሉ ከም ዘላ ኮይኑ ይስምዓ። ኣብቲ ሓደ ድማ ኣብ መንጎ ጌዩንን ፓርኮሁንን ዝነበረ ውድድር ናይ ጌዩን ጋንታ ስለ ዝሰዓሩ ናይ ጌዩን ጋንታ ነቲ ናይቲ ሚኒስተር ሰርጀሪ ንኽሰርሖ ትምረጽ። ብዘይካ እዚ እውን ጌዩን ሓለፍቲ ናይ ኩሎም ዶክተራት ኮይኑ ኣብቲ ሆስፒታል ይምረጽ። ወላ እኮ ናይ ፓርኮሁን ተሓካሚ ሙሉእ ብሙሉእ ሓዊ ተተስአ፣ እቲ ዕዉት ግን ጌዩን ስለ ዝነበረ ጌዩን ነቲ ሰርጀሪ ንኽመርሖ እዩ ተመሪጹ ዘሎ። ንምሸቱ እውን ጌህን ሚኒስተር ሰኮዩን ይራኸቡ እሞ ሰኮዩ ንጌሁን ሓደ ፋይል የረክቦ። ኣብዚ ፋይል ዘሎ ወረቓቕቲ በብሓደ ኣንብቦ እሞ ብቕልጡፍ ድማ ናብ ዶክተርኦ ማለት ናብቲ ወናኒ ናይቲ ሕክምና ከም ዝበጽሕ ግበር ዝብል ትእዛዝ ይህቦ። ከምቲ ዝተባህሎ ክገብር ጌዩን ነቲ ፋይል ከፊቱ ምስ ኣንበቦ ድማ ኣብቲ ፋይል ብዛዕባ ናይ ዶክተርኦ ብዙሕ ጉድን ከምኡ እውን ብመንገዲ ወዱ ዝቕበሎ ብርክት ዝበለ ዘይሕጋዊ ገንዘብ ከም ዘሎ ዘርኢ ብዙሕ ምስጢር ዝሓዘ ወረቓቕቲ እዩ ነይሩ። ንጽባሒቱ ምሸት ድማ ዶክተር ኦ ንጌዩን ናብ ገዝኡ ይዕድሞ እሞ ምስ ሶሃን ብምዃን ድማ ሰለስቲኦም ብሓንሳእ ክድረሩ ይጅምሩ። እንዳተደረሩ ከለዉ ድማ ዶክተር ኦ መዓስ ኢኹም ትምርዓዉ ዝብል ድቦላ ሕቶ የቕርበሎም። ዝተሰምዓ ካብ ምዝራብ ድሕር ዘይትብል ሶሃን ድማ ኣብዚ ሰዓት እዚ ንጌሁን ወላ ሓንቲ ፍቕሪ ከም ዘይብላ ክትዛረብ ትፍትን እሞ እንተኾነ ግን ኣቦኣ ዶክተር ኦ ብገጹ ገኒሑ ትም ከም ትብል ይገብራ። ሽዑ ንኽልቲኦም ገዲፍዎም ምስ ከደ ድማ ጌሁን ንሶሃን ንስኺ ንፓርኮሁን ክተፍቅርዮ ሓቅኺ ኢኺ፣ ምኽንያቱ ፓርኮሁን ኣዝዩ ጥዑይ ሰብ እዩ ይብላ። ቁሩብ ጸኒሖም ድማ ኣብቲ ናይ ጌዩን ናይ ማዕረግ ብምውሳኽ ምኽንያት ዝተገብረ ዓቢ ድግስ ፖላይስ ይመጹ እሞ ንወዱ ንዶክተር ኦ ብጉቦን ብኻልእ ዘይሕጋዊ ገንዘብ ብምጥላፍን ተጠርጢርካ ኣለኻ ብምባል ኣሲሮም ካብቲ ቦታ ይወስድዎ። ብድሕሪ እዚ ጌዩን ምስ ፓርኮሁን ኣብ ውሽጢ እቲ ሆስፒታል ይራኸቡ እሞ ፓርኮሁን ንጌዩን ንስኻ እቲ ቅድሚ 20 ዓመት ብሰንኪ በዓል ዶክተር ኦ ኣቦኻ ዝሞተካ ሰብ ምዃንካ ፈሊጠ ይብሎ እሞ ጌሁን ድማ ልክዕ ኣለኻ፣ እዚ ትብሎ ዘለኻ ሰብ ኣነ እየ። ሕነይ ክፈዲ ኢለ እየ ድማ ናብ ናይ ዶክተር ኦ ሕክምና ኣትየ ዘለኹ። እንተኾነ ግን ጀሚረዮ እምበር ጌና ሕነይ ኣይፈደኹን ኣለኹ ብምባል ከም ምልክት ክኾኑ ናይ ወዱ ንዶክተር ኦ ማእሰርቲ ባዕሉ ከም ዘቀናብሮ ይነግሮ። ብድሕሪ እዚ ጌዩን ናብ ዶክተር ኦ ይኸይድ እሞ ንሳንግጂ ንወድኻ ዘእሰሮ እቲ ቅድሚ 20 ዓመት ኣቦኡ ሞይቱ ፍትሒ እንዳሓተተካ ዝኣበኻዮ ወዲ እዩ። ከምኡ እውን ብዛዕባ እዚ ባንኪ ዝነግር ዝተፈላለየ ምስጢራት ናብ ባንኪ ስለ ዝለኣኸ ኣብዚ ሰዓት እዚ ባንኪ ክለቅሓና ኣይክእልን እዩ። እኳ ደኣ ዘለና ዕዳ ንኽንከፍሎ ይህውኹና እዮም ዘለዉ ይብሎ እሞ ዶክተር ኦ ድማ ሕክምንኡ ይዓኑ ከም ዘሎ ይርድኦ። ሕጂ እውን እንተኾነ ግን ዶክተር ኦ ነቲ ቅድሚ 20 ዓመት ዝወሰኖ ውሳኔ ፈጺሙ ከም ዘይጠዓሰሉ እንዳነገረ ክፍክር ይጅምር እሞ ካብ ምሒር ሕርቃን ግን ኣብ ከባቢ ልቡ ከቢድ ውግኣት ክስምዖ ይጅምር። ጌዩን ድማ ነዛ ዕድል ተጠቂሙ እቲ ቅድሚ 20 ዓመት ዝበደልካዮ ቆልዓ ኣነ እየ ብምባል ሓቀኛ ማንነቱ ይነግሮ። ብድሕሪ እዚ ዶክተር ኦ ሃለዋቱ ጥፊኡ ኣብ መሬት ወድቕ። ስዋን ድማ ቀልጢፋ ናብ ናይ ኣቦኣ ኦፊስ ምስ መጸት ኣቦ ኣብ መሬት ወዲቑ ጌዩን ድማ ብዘይ ወላ ሓንቲ ሓገዝ ኣብ ልዕሊኡ ጠጠው ኢሉ ትሪኦ እሞ ስዋን ኣዝያ ሓሪቓ ኩሉ እዚ ነገር እዚ ብዕላማ ኢኻ ጌርካዮ ብምባል ኣዝያ ከም ዝተቐየመትሉ ነጊራቶ ካብቲ ቦታ ትኸይድ። ዶክተር ኦ ድማ ብቕልጡፍ መጥባሕቲ ይግበረሉ። ጌዩን ድማ ኣብቲ ሓደ በቲ ስዋን ዝበለቶ ዘረባ ልቡ ተተንኪፉ ክሓዝን ከሎ ንሪኦ። ካብ መጀመርቱ ጌዩን ንስዋን ዝቐረባ ወላ እኮ ንዕላማ ኢሉ እንተነበረ ምስ ግዜ ግን ካብ ልቡ ከፍቅራ ጀሚሩ ከም ዝነበረን ንስዋን ድማ ናይ ዘለኣለም ናቱ ክገብራ ከም ዝደልን ንርዳእ። ድሕሪ ቁሩብ ሰዓታት ዶክተር ኦ በቲ ዝተገብረሉ ህጹጽ ሕክምና ህይወቱ እኳ ወላ እንተደሓነ ስዋን ግን ንስኻ ቀታሊ ኣቦ ኢኻ ብምባል ንጌዩን ክትቋየቆ ከላ ንሪኣ። ጌዩን ድማ ኣነ ካብ ኣቦኺ ዝደልያ ዝነበርኩ ሓንቲ ነገር እያ፣ ንሳ ኸ ቅድሚ 20 ዓመት ንዓይ ንስድራይን ከም ዝበደለና ተረዲእዎ ይቕሬታ ክሓተኒ ጥራይ ብምባል ንዶክተር ኦ ንኽቐትሎ ሓሳብ ከም ዘይብሉ የረዳእ እሞ ብድሕሪ እዚ ኣብቲ ሆስፒታል ስራሕ ከቋርጽ ስለ ዝወሰነ ንብረቱ ክጠራንፍ ይጅምር። ስዋን እውን ኣዝያ ተቐይማትሉ ስለ ዝነበረት ካልኣይ ግዜ ናብ ህይወተይ ይኹን ናብዚ ሆስፒታል ክትምለስ ኢልካ ከይትሓስብ ብምባል ኣዝያ ተቐይማትሉ ከም ዘላ ትነግሮ። ጌዩን ጠቕሊሉ ካብቲ ሆስፒታል ቅድሚ ምውፅኡ ግን ናብ ፓርኮን ይኸይድ እሞ ንሁን ናይ ህይወቱ ሓደ ኣካል ስለ ዝኾነ ከመስግኖ ይጅምር። ወሲኹ እውን ኣነ ዶክተር ንኽኸውን ዝወሰንኩ ሕነይ ንኽፈዲ ኢለ እየ። ንዓኻ ምስ ረኣኹ ግን ዶክተር ምዃን ማለት ማዕረ ክንደይ ትዕግስቲ ዝሓትት ስራሕ ምዃኑ ተረዲእኒ ብምባል ሁን ኣብ ህይወቱ ነጥበ መቐይሮ ስለ ዝገበረ ከመስግኖ ይጅምር። ሽዑ ፓርኮሁን ስዋን ቀስ ኢላ ምስ ግዜ ይቕሬታኻ ክትቅበሎ እያ፣ ንስኻ ግን ካብዚ ሆስፒታል ኣይትኺድ ይብሎ እሞ ጌዩን ግን ኣይከውንኒ ብምባል ተፋኒዎ ካብቲ ሆስፒታል ይወፅእ። ጌዩን ድሕሪ ምኻዱ ድሕሪ ውሱን ሰዓታት ዶክተር ኦ ይነቅሕ እሞ ቀዳመይቲ ዝሓተታ ሕቶ ኸ ጌዩን ኣበሎ ንጌዩን ጸውዕለ እያ ትብል ነይራ። ስዋን ድማ ትቕብል ኣቢላ ንምንታይ ቅድሚ እዚ ኩሉ ሰብ ነቲ ንህይወትካ ንኽሕልፋ ዝሓሰበ ሰብ ደልለኻ ኢላ ትሓቶ እሞ ዶክተር ኦ ግን ክቐትለኒ ይኮነን ሓሲቡ፣ ብኣንጻሩ እኳ ንስኹም ቅድሚ ናባይ ምምጻእኹም CPR ገይሩ ቀዳማይ ረድኤት ገይሩለይ ነይሩ። ስለዚ መጀመርታ ህይወተይ ዘትረፈ ንሱ እዩ ብምባል ጌዩን ንዶክተር ኦ ከም ዘድሓኖም ንርዳእ። ስዋን ነዚ ምስ ሰምዐት በቲ ንጌዩን ዝበለቶ ነገር ተጣዒሳ ካብቲ ከባቢ ከይረሓቐ ከሎ ንኽትመልሶ ኢላ ወላ እኳ ተደወለትሉ፣ ጌዩን ግን ንደወላ ክቕበሎ ኣይከኣለን። ካብዚ ሰዓት እዚ ድማ ዶክተር ኦ ናብ ሙሉእ ጥዕንኡ ክሳዕ ዝምለስ ስዋን ናይቲ ሕክምና ሓላፍነት ኣብ ዝባና ወሪዱ ባዕላ ክተመሓድሮ ከላ ንሪኣ። ኣብቲ ሓደ ድማ ጌይን ህዋንን ክጨቃጭቁ ከለዉ ንሪኦም። ጌይ እቲ ሓደ እዋን ኣነን ኣቦይን ሓሚምና ናባኻ ክንመጽእ ከለና ነቦይ ገዲፍካ ንዓይ ህይወተይ ብምድሓንካ ኣዝየ ተቐይመልካ ዘለኹ ብምባል ካብ ህይወታ ንኽወፅእ ትነግሮ እሞ ሁን ግን ርግእ ብዝመለ መንፈስ ቅድሚ ሕጂ ዘሕለፍዎ ህይወት ከዘክራ ይጅምር እሞ ጌይ ከይተረድኣ ክትነብዕ ትጅምር። ተመሊሳ እውን ነቲ ካብ ልባ ተፍቅሮ ሁን እንዳሓቆፈት ኣዝያ ከም ተፍቅሮን ኣብ ህይወቱ ካልእ ሽግር ንኸይተምጻሉ ኢላ ትገፍዖ ከም ዘላ እውን ትነግሮ። ሁን ግን ካብ መጀመርታ ንምንታይ ከምኡ ከም ዝበለቶ ስለ ዝተረድኦ ሓቒፉ ከጸናንዓ ከሎ ንሪኦ። ኣብቲ ሓደ ድማ የማናይ ኢዱ ንሰኮዩ ናብ ፓርክ እውን ይመጽእ እሞ እቲ ናይ ሰኮዩ ሰርጀሪ ንስኻ ኢኻ ክትሰርሖ ይብሎ እሞ እንተኾነ ግን ነገራት ተለዊጦም እቲ መጥባሕቲ ንሰኮዩ ዘይኮነ ንፕረዚደንት ናይታ ሃገር ምዃኑ ንርዳእ። እቲ ፕረዚደንት ከም መራሒ ናይታ ሃገር ምዃኑ ናቱ ናይ ጥዕና ጸገማት ከም ምስጢር ተታሒዙ ብመንገዲ ሰኮዩ ከም ዝሓመመ ኮይኑ ንፉዓት ሓካይም ብምድላይ ኣብቲ ናይ መጥባሕቲ ግዜ ግን እቲ ፕረዚደንት ንኽመጽእ እዩ መደብ ተሓንጺጹ ነይሩ። ኣብዚ መደብ እዚ ግን ሰኮዩ ተወሳኺ ዕላማ ይጸንሖ። ንሱ ኸ በቶም ንሱ ዝመረጾም ሓካይም ገይሩ ነቲ ፕረዚደንት ቀቲሉ ስልጣን ካብኡ ምውሳድ እዩ ነይሩ። ሁን ነዚ ነገር እዚ ስለ ዝፈለጠ ነቲ ፕረዚደንት ብዝረኸበሉ ሰዓት ምስጢር ናይ ሰኮዩ ከቃልዖ ወላ እኳ ተፈተነ፣ እንተኾነ ግን እቲ ፕረዚደንትን ሁንን በይኖም ክራኸቡ ይከኣሉን። ኣብታ በይኖም ዝተራኸቡላ ህመት ድማ ሰኮዩ እንዳመጸ ከቋርጾም ከሎ ንሪኦ። ኣብ ናይ መወዳእታ ሰዓት ግን እቲ ፕረዚደንት ነቲ ሰኮጁ ዝመረጸሉ ሕክምና ገዲፉ መጥባሕቱ ናብ ካልእ ሕክምና ከም ዝቐየሮ ይነግሮ እሞ በዚ ድማ ሆን ብውሽጢ ውሽጢ ገይሩ ናይ ሰኩጁ ክፉእ ዕላማ ከም ዘፍረሶ ንርዳእ። ሰኩጁ ነዚ ምስ ሰምዐ ነቲ ቴስ ዝበሃል የማናይ ኢዱ 20 ዓመት ኣብ ትሕቲኡ ኮይኑ ከምዛ ዘየገልገሎ ብሰንኪኻ እናበለ ከቢድ ጸርፍታት ከዝንበሉ ከሎ ንሪኦ። ኣብቲ ሓደ ድማ ዋና ናይቲ ፕረዚደንት መሪፅዎ ዘሎ ሓድሽ ሆስፒታል ከምዚ ናትካ ዓይነት መጥባሕቲ ኣዝዩ ከቢድ ስለ ዝኾነ ሆን ጥራይ ክገብሮ ዘለዎ ብምባል ባርኮን ካልኣይ ግዜ ናይ ፕረዚደንት መጥባሕቲ ባዕሉ ንኽገብሮ ይምረጽ። ሽዑ ሆን ናይቲ ፕረዚደንት ሲቲ ስካን ምስ ረኣዮ ካብቲ ዝሓሰቦ ንላዕሊ ኣብ ከባቢ ልቡ ከቢድ ሽግር ከም ዘለዎ ይርኢ። ሽዑ ክልቲኦም ኣብ ዝዘራረበሉ ዝነበሩ ሰዓት ድማ እቲ ፕረዚደንት ብህይወት ናይ ምትራፍ ዕድሉ ክንደይ ሚእታዊት ምዃኑ ይሓቶ እሞ ሆን ግን ኣነ ዓቕመይ ዘፍቀዶ ዘበለ ክገብር እየ፣ ህይወትካ ግን ኣብ ኢደይ ዘይኮነት ኣብ ኢድ ፈጣሪ እያ ብምባል ነቲ ፕረዚደንት ልቡ ዝትንክፍ ዘረባ ይምልሰሉ እሞ እቲ ፕረዚደንት እውን ብልቦና ናይ ሆን ተመሲጡ ፍሽኽ ክብል ከሎ ንሪኦ። ብድሕሪ እዚ ግን ምስ ሆን ዝነበሮ ዝርርብ ወዲኡ እቲ ፕረዚደንት ካብቲ ሆስፒታል እናወፀ ከሎ ሃንደበት ናይ ልቢ ድኽመት ገይሩ ሃለዋቱ የጥፍእ እሞ ሆን ድማ ተቓላጢፉ መጥባሕቲ ንኽገብረሉ ናብ ውሽጢ ሒዝዎ ይኣቱ። ኣብቲ ሓደ ድማ ሰኮዩ ንብምልኦም መራሕቲ ናይቲ ሃገር ጸዊዑ ኣኼባ ይገብር እሞ ኣብቲ ኣኼባ ድማ ፕረዚደንት ናይዚ ሃገር እንተሓሚሙ ወይ ዝኾነ ናይ ጥዕና ጸገማት እንተጋጢምዎ ብሕጊ ናይዚ ሃገር ሚኒስትሪ ምክልኻል እዩ ነዚ ሃገር ዘመሓድራ ብምባል ካብታ ዕለት እቲኣ ጀሚሩ ንሱ መራሒኦም ከም ዝኾነ ይነግሮም እሞ እንተኾነ ግን ኣብቲ ኣኼባ ዝነበሩ ብምልኦም መራሕቲ ናይቲ ሃገር ብሓሳቡ ክሰማምዑ ይከኣሉ። ኣብዚ ሰዓት እዚ ግን ናይቲ ፕረዚደንት መጥባሕቲ ብዕዉት መንገዲ ተወዲኡሎ ዝብል መልእኽቲ ይመጾ እሞ ሰኩጁ ብቕልጡፍ ናብቲ ሆስፒታል ይኸይድ። ከምቲ ናቱ መደብ ድማ ናይቲ ፕረዚደንት መጥባሕቲ ሙሉእ ብሙሉእ ብዕወት ተዛዚሙ ድሕሪኡ ግን ብቓንዛ ከም ዝመውት ምግባር እዩ ነይሩ እሞ ተኺሉ ናብቲ ፕረዚደንት ብምእታው እቲ ፈሺሉ ዝነበረ መደቡ 90 ካብ ሚእቲ ከም ዝተሳኽዓሉ ኮይኑ ይስምዖ እሞ ሃለዋቱ ጥፊኡ ኣይሰምዓንን እዩ ዘሎ ብምባል ሓደ ብሓደ ኣብ ልዕሊኡ ዝዓለሞ መፈንጠራታትን ኣብ ሓፂር ግዜ ከመይ ገይሩ ስልጣን ካብኡ መንጢሉ ንሱ መራሒ ናይቲ ሃገር ከም ዝኸውን ዓው ኢሉ ክፍክር ከሎ ንሪኦ። ኣብዚ ሰዓት እዚ ግን ዘይተጸበናዮ ሓደ ዘገርም ነገር ይፍጠር። ንሱ ኸ እቲ ፕረዚደንት ሃለዋቱ ጥፊኡ ዘይኮነ ፈሊጡ ሃለዋቱ ከም ዘጥፍአ ብምምሳል ብምሉእ ናይ ሰኩጁ ዘረባ ክሰምዖ ይጸንሕ። እዚ ከምዚ ዝኾነሉ ምኽንያት ድማ ጌሂ መደንዘዚ ክትወግኦ ኸላ ካብቲ ተሓሲቡሉ ዝነበረ ሰዓት ኣቐዲሙ ከም ዝትስእ ገይራ መደንዘዚ ሂባቶ ስለ ዝነበረት እዩ። ወላ እኮ ኩሉ ናይ ሰኩጁ ዕላማ ይረዳእዮ፣ እቲ ፕረዚደንት ግን ንሰኩጁ ካልኣይ ግዜ ዕድል ንኽህቦ ይውስን። ካብ ሕጂ ንድሓር ኣነ ብዝበልኩኻ መንገዲ ትኸይድ እንድሕር ኮንካ ምሕረት ክገብረልካ ይብሎ እሞ ነዚ ዝሰምዑ ፓርኮሆንን ጌሂን ግን ኣዝዮም ክርበሹ ይጅምሩ። ምኽንያቱ ሰኩጁ ጌሂን ፓርኮሆንን ከም ዘፍሸልዎ ስለ ዝፈለጠ ብህይወት ከም ዘይገድፎም ፍሉጥ እዩ ነይሩ። ሰኩጁ ድማ ቁሩብ ድሕሪ ምሕሳብ ንፓርኮሆንን ጌሂን ኣሕሊፍካ ትህበኒ እንተኮይንካ ጥራይ ብሓሳብካ ዝሰማማዕ ብሎ እሞ እቲ ፕረዚደንት እውን ከም ድላይካ ይኹን ብምባል ንሁንን ጌሂን ኣሕሊፉ ይህቡ። ብድሕሪ እዚ ሰኩጁ ካብቲ ሆስፒታል ወፂኡ ናብ መኪንኡ ምስ ኣተወ በቲ ኣውቲስትኡ መሲሉ ኣብ ቅድሚት ኮፍ ኢሉ ዝነበረ ጄሱን ሰለስተ ግዜ ተተኪሱ ከም ዝቕተል ይኸውን። ጄሱን እውን ብኡ ንብኡ ካብቲ ቦታ ይስወር። ብድሕሪ እዚ ሁን መጺኡ ናይ ሰኩጁ ህይወት ትንፋስ ጌና ከም ዘይሓለፈት የረጋግጽ እሞ ህይወቱ ንምድሓን ክጽዕር ምዃኑ ንጌሂ ነጊርዋ ተሓባቢሮም ሰርጀሪ ንኽገብርሉ ናብ ውሽጢ የእትውዎ። እቲ ፕረዚደንት ድማ ብየማናይ ኢዱ ናይ ሰኩጁ ገይሩ ንሁን ንሰኩጁ ቀቲልካ ህይወትካ ተድሕነሉ መንገዲ ኣብ ኢድካ እዩ ዘሎ ብምባል ንሰኩጁ ንኽቆትሎ ይነግሮ እሞ ሆን ግን ኣነ ዶክተር እምበር ወተሃደር ኣይኮንኩን፣ ስለዚ ፈታዊየ ይኹን ጸላእየይ ብዘየገድስ ህይወቱ ከድሕኖ እየ ብምባል ንሰኩጁ የድሕኖ። ብድሕሪ እዚ ሁን ጌህን ብሓደ ኣብ ሓደ ድልድል እናተጓዓዙ ከለዉ በዚ ጸኒሑ ዘይተባሃለ ጄሱን ብድሕሪት መጺኡ ንፓርክ እውን ይትኩሰሉ። መሊሱ ካልኣይ ግዜ ክትኩሰሉ ምስ በለ እውን ጌሂ መንጎኦም ኣትያ እታ ጥይት ንዓኣ ከም ተሃርማ ብምግባር ንሁን ትከላኸለሉ እሞ ልክዕ ከምታ ቅድሚ ሕጂ ጋጢማቶም ዝነበረት ታሪኽ ካልኣይ ግዜ ክትድገም ከላ ንሪኣ። እንተኾነ ግን ሁን ኣብዚ ሰዓት እዚ ነታ ተንጠልጢላ ዝነበረት ጌሂ ከይፍንዋ ኢሉ ምስኣ ናብቲ ውሕጅ ይጠልቕ። ብድሕሪ እዚ ትርኢትና ይቕየር እሞ ጄዩን ናብ ዶክተር ኦ ኸይዱ ኣብ ልዕሊኡ ዝገበሮ ኩሉ ይቕሬታ ይሓቶ። ወሲኹ እውን ከም ኣቦ ሰሃን ምዃኑ መጠን ኣብ ልዕሊኡ ሕነ ምፍዳይ ከቋርጾ ከም ዝነበሮ እውን ይነግሮ እሞ ዶክተር ኦ እውን ይቕሬትኡ ተቐቢሉ ናይ ክልቲኦም ህልኽ መወዳእታ ምዕራፍ ይግበረሉ። ናብ ሶሃን ምስ ከደ እውን ሶሃን ኣብ ዝሓለፈ 20 ዓመታት ማዕረ ክንደይ ኣብ ናይ ከቢድ ሓዘን ስምዒት ከም ዝነበርካ ሕጂ ተረዲእኒ ብምባል ንይቕሬትኡ ተቐቢላ ተመሊሳ ንሳ እውን ይቕሬታ ትሓቶ እሞ በዚ ተዓሪቖም ጄዩን ነቲ ብህይወት ዘሎ ሁን ከራኽባ ንሶሃን ሒዝዋ ናብ ሓደ ቦታ ይኸይድ። ኣብቲ ቦታ ምስ በጽሑ ድማ ሁን ጥራይ እምበር ጄሂ ምስኡ ከም ዘየላ ንርኢ። እቲ ምኽንያት ጄሂ ኣብቲ ቦታ ዘይነበረትሉ ድማ ናይ ሰሜን ኮርያ ሰላይቲ ተባሂላ ተጠርጢራ ስለ ዝነበረት ን4 ወርሒ ዝኣክል ኣብ ቻይና እያ ተሓቢኣ ነይራ። ደሓር ግን ጄዩን ምስ ኣዕሩኽቱ ኮይኑ ተሓባቢሩ ናብ ደቡብ ኮርያ የምጽኣ ከም ዘሎ ይዛረብ እሞ ኣብ መወዳእታ ናይ ፊልምና ድማ ሁን ኣብ ቅድሚኡ ሓንቲ ጸላም መኪና ጠጠው ትብል። ዘይተጸበዮ ግን ካብታ መኪና እታ ካብ ልቡ ዘፍቅራ ጄሂ እንዳጎየት ናብኡ ክትመጽእ ከላ ይሪኣ እሞ ሁን ነቲ ዝሪኦ ዘሎ ሕልሚ ክሳዕ ዝመስሎ እንዳተጠራጠረ ንጄሂ ካብ ርሑቕ ናብኡ እንዳጎየት ክትመጽእ ከላ ይጥምታ። ኣብ መወዳእታ ድማ እዞም ክልተ ፍቑራት ድሕሪ ክንደይ መሰናኽል ኣብ ዓዶም ብሰላምን ብፍቕርን ክነብሩ ይጅምሩ። ንሶም ጥራይ ዘይኮነ እውን ሶሃንን ጄዩንን እውን ኢድ ንኢድ ተተሓሒዞም ናብቲ ዝነበርዎ ፍቕሪ ከም ዝተመለሱ እንዳረኣና ፊልምና ዶክተር ስትሬንጅ ኣብዚ ትውድእ። እሞ ከተኸታተልቲ ወይናይ ትግርኛ ፊልም ዶክተር ስትሬንጅ ከመይ ረኺብኩማ? ከምቲ መጀመርታ ዝሓበርኩኹም ሕጂ እውን ደጊመ ብምድንጓየ ካብ ልቢ ይቕሬታ ክሓተኩም እፈቱ። ከምዚ ዓይነት ጸገማት ንኸየጋጥም ድማ ኣብ ቀጻሊ ካልእ ቻነል ከፊትና መፍትሕ ኣብ ምንዳይ ከም ዘለኹ ክሕብረኩም እፈቱ እናበልኩ ኣብ ቀረባ ግዜ ብኻልእ ኣዝዩ መሳጥን መሃርን ፊልም ክሳዕ ንራኸብ ኣብ ዘለኹሞ ኩሉ ሰላም ክትኮኑ ይምነየልኩም እናበልኩ ንሎሚ ኣብዚ ክንፈላለ።